سلام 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 كما لكم كبرات تخاتلتي لوم خاخمت لمد مجمريا انكو عاد حان مصاخبنا بحبشا اديوكيشن لومي ابز قدمي تريوم زلكم ازيم اقدستي بزعبا هيوت مدحن ناي مكينا مدحن ناي كالي قال زي كوني لومي ناي هيوتينا هنزارب زرنا كلنا غنفلطو ناي مدحن بزح نفعات هيكوننا نمو بزيوم كيلاتات لايسنس زلومون إنا خنمهار عميق أفلطونا لهم سو سبات كساب زأكوبنا دحرقون نساتم كلالينا امتا يسروحهم نشتي مزيكا خنقبرنا نسانا كساب موداتا جوين قبورو قرم اوكي سناي كونه سناي شراي تحمق حوات ازي بطعمي اقداسيو بطعمي اقداس توشتو قاليكم بحلفي اب غزاخونكم تسرحوا سراحي قاليو ناصا زخونه سراحيو سلازي هيوتا هيوت كساب زخونه هيوت مدحن كساب زخونه هيوت كلنا نفتو اينامو شرنا كل خبصح شر قبرو سو بأم بمدل لايك نجمرينا ابلع علي زلا عقبيتيا دحرونا بامان ابينا تنشعو اتي مغلصي كمصلنايم سو عقبيت باخ خجمر عقبيت ناتكي باك جراوند نشتي لالينا مو دحرو دحر اخا اما مالتي انا ميت كونين بعلي اوكي يعني اللي دس حوي ازين انا نمسكناكا كنت كل جزء نتي كوميونيتينا نتحبر تسب نعبي زغون امغاني افاينانس زقطه تهبو تمرتي ازي زكاتاتولو بومه انكاني تنحنا نفولطو نتقمول من حزبنا يربح زبلنا عينت مويانا زملكو ናብ ህዝብና ሼር ንገብር ዝዕድል ስለ ዝሃብከና ኣዝና ነመስግነካ ማለት እዩ ብምቕፃል ሽመይ ዕቑቢት ወልዳ ይበሃል ኣብ ከተማ ዳላስ ቴክሳስ ተቐማጢት ኮይነ በዓልቲ ሓዳር ኣደ ሰለስተ ቆልዑት ኣብ ስራሕ ሕዚ ካብ ድጅምር ከዓኒ ኣዝዮም ብዙሕ ዝበሉ ፋሚልን ንነብሰይን ንደቀይን ሕብረተሰበይን እንዳሓገዝኩ ዝነብር ዘለኹ ማለት እዩ ብስቴት ላይሰንሰይ ሒዘዮ ብዛዕባ ላይፍ ኢንሹራንስ ሪታይርመንት ንሓፈሻዊ ብዛዕባ ናይ ሎንግ ተርም زعلنا فاينانشال بلان كنقبر كلنا عند حجزنا عند مهرنا نخيد لنا مالتيو باكراوند دي نزي يمثل حجز لو مع تعرفي بنا زولجن حونا امانيل ابزي سرح زي كم بروكر كوينو نعي كم حزاي كم عركي كوينو كم منتورناتي كم ممهر يمكن بلا يخل ماتيو ازيو عاب حاجز غير لي انا تمهيرو العابيلو اذا انا زعاب كله ان حبرتسبنا خفلطونكم مهرولون ኣለዎ እንደገና ኣገዳስ ኣርእስቲዩ ኢለ ስለ ዝሓሰብኩ ኻኒ ብሞያ ኾነ ወይ ድማ በትምህርቲ ኣዝዩ ኣብ ብሮከር ኮይኑ ስለ ዝሰርሕ ደሎ ስፍሕ ድበለ መግለፂ ንኽህበና ኢለ ኣብዛ ዓዲመ ኣለኹ ማለት እዩ ስለዚ ኣማኒኤል ማለት ከም ዝብለኩም ዝፀናሕኹ እዩ ባክግራውንድ ብዝበለፀ ኻኒ እሱ ክገልፀልናዩ ኣማኒኤል ኣብ መድረክ ፅዋዕካ ይደሊ ያእኒለይ ነዚ ዝደሊ ብፅሞና ክትከታተልዎ ደስ ዝብለኒ ነዚ ዝህበና ትምህርቲ ኻ ንኖት እንዳሓስኩም ዘለኩም حتوتات أب كومنت دروب نداغوبركم كتدقفنا يحبركم ماتي يعني لي أماني لنا مدرح اما ميت الله قرتا اما ميت صنيحك ميت الله اوكي عجوه اجي صبغ الله طنا انا دا اوكي سلام تخاتلتي نقعد حن مصاهم لما انتي زيناي نعلت سنبت عرفتهم مسانا كتحلفوا بموسانكم ازي خمسكنكم دلي بقندو دماني ممهر دس بلا نتو كل جزء تقبرت صعري نتي كوميونيتي ወይ ከዓ ነቲ ስደተኛ ሕብረተሰብ ዝኾነ ንዕኡ ኣዌርነስ ኣብ ምዕባይ ትገብሮ ተኸታታሊ ፃዕርታት ኩሉ ግዜ ከታተለ ብዙሕ ፅቡቕ ነገራት ዘለዎ ኮይኑ ንዕኡ ንምምላእ እንታይ ክንገብር ኣለና ኢላ ኣብ ዝሓተተትኒ ዕቑቢት ነዚ ክንምልእ ኢና ልማዓንቲ መፂና ዘለና ዕቑቢት ድማ ሓንቲ ካብተን መሳርሕተይ ንፍዕትደ በዓልቲ ሓዳርን ላይሰንስ ጌራ ኣብዚ ድማ ዕዉት ስራሕ ትሰርሕ ዘላ ብፍላይ ድማ ኣብዚ ሒዝናያ ዘለና ሚሽን ኣዝያ ብዝለዓለ ሓላፍነታዊ ዝኾነ መንገዲ
ስድራ ቤታቶም ምሕጋዝ ከምኣ ዝበላ ኣዴታት ምስ ክእለተን ምስ ዓቕመን ኣብ ገዛ ኮፍ ኢለን ዘለዋ ሓደ ፕሮቴክትድ ክኾና ስድራ ቤተን ከኣልያ ስድራ ቤተን ክሕብሕባ ሴፍ ዝኾነ ናይ ሓዳር ጉዕዞ ክህልወን ምእንቲ ትገብሮ ዘላ ፃዕሪ ኣዝዩ ካብቲ ዘድንቆ ነገር እዩ ብተወሳኺ ድማ ንሳ ንገዛ ርእሳ ቅድምን ሕጂን ዝተማሃረቶ ኣብዚ ንሕና ኣብዚ ናትና ፕላትፎርም ዝኣትወት ዝገበረቶ ለውጢ እንታይ ምዃኑ ብዝያዳ ባዕለይ ስለ ዝሪኦ ኣብነታዊት ምዃና ክገልፀልኩም እቲ ልዕሊ ኩሉ ዘመስግና ድማኒ እዚ ሒዝናዮ ዘለና ፍልጠት ናብቲ ህዝቢ ክቐርብ ኣለዎ ኢላ ኢንሲስት ምግባራ ድማ ኣዝየ ከመስግና ክእል ማለት እዩ ስለዚ ናብቲ ሒዝናዮ ዘለና መደብ ክንሰግር ምናልባሽ ተሳተፍቲ እንድሕር ኣለኹም እቲ ቀዳማይ ክብሎ ዝደሊ እንታይ እዩ እዚ ንሕና ነቕርቦ ዘለና መሰረቱ ብምርኩስ ናይ ኣሜሪካን ሲስተም ምርኩስ ትገበረ እዩ ኩላትኩም ግን ኣብ ተፈላለየ ዓዲ ኮይንኩም ነዚ ትሪኦ ዘለኹም ተቐዳመይቲ ኢንሹራንስ ክህሉ ከም ዘለዎ እንድሕር ዳኣ ፈሊጥና ኣብ ናይቲ ዓድኹም ሕጊ ምርኩስ ትገበረ ኢንሹራንስ ከመይ ከም ዝሰርሕ መጀመርያ ክትፈልጥዎ ብናትኩም ተርጉምኩም ክትጥቀምሉ ካልኣይ ነገር ድማኒ ንኩሉ ሓፈሻዊ ማለት ዓለም ለኻዊ ብዝኾነ ቋንቋ ከነቕርቦ ክንፍትን ኢና ዝኾነ ሕቶ እንድሕር ኣለኩም ንሕቶኹም ክንመልስ ድልዋት ኢና ማለት እዩ ስለዚ ናብ ምጅማር ቅድሚ ካደይ ትብሎ ነገር ተለካ መምህር ደስ በለና ባኻ ክሕልፈ ተሳተፍትና ደጊመን ቋዕዳ መፃኹም ታንክ ዩ ብዝኾነ ኤማ እስኪ ቅርብ ባክግራውንድ ናይ ኤዱኬሽን ሃበና ማለት ከመይ ኢልካ ኢኻ ኣይኖ ፊልድ ኣለካ ፅቡቅ ስራሕ እውን ነይሩ እኳ ናብዚ ሞያ እዚ ኢኻ ኣቲኻ ዘለካ ሶ ዳት ሚንስ እስኪ ቅርብ ብዛዕባኡ እቲ ናትካ ባክግራውንድ ንእሽተይ ሃበና እሞ ነዚ ሰብ እውን ዋው ኢሉ ክምሰጥ ከም ዘለዎ እዩ ማለት እዩ ሕጂ ኣነ ናተይ ባክግራውንድ ኢኮኖሚክስን ፋይናንስን እዩ ኢኮኖሚክስን ፋይናንስን ክኾን ከሎ ቀዳማይ ዲግሪ ናተይ ካብ ኣስመራ ዩኒቨርሲቲ እዩ ብድሕሪኡ ከም ኩሉ ሰብ ኣብ 2013 ናብ ኣሜሪካ መፅየ ማለት እዩ ኣብ ኣሜሪካ ክመፅእ ከለኹ ተፈላለየ ስራሓት ፈቲነ ካብ ጋዝ ስቴሽን ስጋብ ኣብዚ ዘለኽዎ ደረጃ ማለት እዩ ናይ ፖስት ኦፊስ ስራሕ 4 ዓመት እቲ ፌደራል ጆብ ዝበሃል ኩሉ እቲ ፕራይቬት ይኹን እቲ ፌደራል ጆብ ኩሉ ፈቲነ ኩሎም እቶም ዝበሃሉ ቋንቋታት ናይ ቤነፊት ኩሉ እቲ ቋሚ ስራሕ ዝበሃል ኩሉ ነገራት ርአዮ ግን ኩሎም ሓደ ነገር ክሕድሩለይ ኣይከኣሉን ራእይ ዝበሃል ክሕድሩለይ ኣይከኣሉን ምክንያቱ ናተይ መፃኢ ልክዕ ምስቶም መሳርሕተይ ስለትረአ 45 ዓመት ሰሪሖም ምሳይ ደው ዝበሉ 30 ዓመት ምሳይ ደው ዝበሉ ስጋብ ሕጂ ሪታየር ክገብሩ ዘይከኣሉ ሰባት ኣብ ጎድነይ ነይሮም ስለዚ ናተይ መፃኢ ካብኣቶም ክፍለ ስለዘይክእል ኣነ ፈቆዶ ዕድላት ኣብ ምንዳይ ኣብ ሪል ስቴት ትምህርቲ ተሎ ይኸይድ ጥራሕ ጅባይ ከለኹስ ይኸይድ ይመሃር ሒዘ ወፅእ ኣብቲ ኸይድ ኩሉ እንዳተመሃርኩ ይኸይድ ጋር መወዳእታ ግን ኣብዚ ናይ ኢንሹራንስ ኢንዳስትሪ መፅየ ማለት እዩ ሕጂ ሓንቲ ምክሪ ዝሃበኒ እንታይ እዩ ኣብ ዝኾነ ግዜ ኣብ ሪሰሽን ይኹን ኣብ ዝኾነ ግዜ ዘይወድቕ ኢንዳስትሪ እንተዳ ኣሎ ኮይኑ እዚ ናይ ኢንሹራንስ ኢንዳስትሪ ምክንያቱ ኢንሹራንስ ኢንዳስትሪ ናይ ጌም ናምበርስ እዩ ዝኸይድ ኩሉ ግዜ ውሕስነት ደውሕሳ እንድሕር ኮይነን ውሕሳት ኮይነን ክኸዳ ዝፃወትኦ ብዙሕ ናይ ኣክቹዋሪያል ኢሎም ዝብሎ መፅናዕቲ ገይረን ኣሄድ ኦፍ ታይም 34 ዓመት 50 ዓመት ንቅድሚት ሰጊመን ስለ ዝኸዳ እዚኣተን ክወድቃ ኣይረኣያን እየን ስለዚ ኣብ ዓመትን 6 ወርሕን ኣብዚ ዓዲ መፂኻ ኣብ ኢንሹራንስ ካምፓኒ ላንድ ምግባርካ ጀስ ሓደ ዓብይ ውሳኔ ከም ዝወሰንካ ይርዳእኒ ኣጆኻ ዝበለኒ ሓደ ኣሜሪካዊ ማለት እዩ ስለዚ እቲ ዝነበረ ግን ኩሉ ናይ መካይን ናይ ገዛ ኢንሹራንስ ምሻጥ ስለዝኾነ እሱ ከዓ ወፃኢታት እዩ ኩሉ ወፃኢታት ስለዝኾነ እቲ ህዝቢ ወፃኢታት ክኸውን ከሎ ሚኒማይዝ ክገብር ኢኻ ትሕግዞም ስለዚ እሳቶም ክቡራት እዮም እቶም ዝነበርኩም ፋርመርስ እዮም ካብኡ ግን ምስትናትና ሕብረተሰብ ክሪኦ ከለኹ ዝዋ ሓደ ፕሪሚየም ክረክብ እቲ ጥቕሚ ዘይኮነስ በቲ ፕሪሚየም ስለዝኸዶ ክልቲኦም ተጋጭውቲ ስለዝነበሩ ኣብቲ መጀመርያ እዋን ንዕኡ ክቕፅሎ ኣይመረፅኩን ማለት እዩ ድሓር ግን ኣብዚ ወርልድ ፋይናንሻል ግሩፕ ምስ መፃና እቲ ትምህርቲ ብዛዕባ ሴቪንግ እቲ ትምህርቲ ብዛዕባ ላይፍ ኢንሹራንስ እዩ እቲ ትምህርቲ ብዛዕባ ተወሳኺ ኣታዊታት ምግባር እዩ እቲ ትምህርቲ ንዓና ነቶም ስደተኛታት ብፍላይ ነዞም ኣብዚ እዋን እዚ ጥራሕ ጅባና ዘለና ሴብ ክንገብር ዕድል ዘይረኸብና መዋፅኦና ሓደ ላይፍ ኢንሹራንስ ምዃኑ ከሪአኒ ስለዝኽኣለ ካብቲ ሽዑ መዓልቲ ቀዳመይቲ መዓልቲ ምስ ኣተኹ ካብኡ ንኔው እንታይ ገብር ኣለኒ ኢለ ማለት እዩ ኣብዚ ኢንዳስትሪ እዚ ተዓዊተ ክወፅእ ኣለኒ ብምባል ሓደ ቲም ቢልድ ክትገብር ስለዝህበካ ወይ ከዓ ኤጀንሲ ቢልድ ክትገብር ስለዝህበካ ኣብዚ እንድሕር ደኣ ቢልድ ክንገብሮ ክኢልና ናይ ባሓቂ እቲ ራእይ ክመፀኒ ክኢሉ ማለት እዩ ኣብ 5-10 ዓመት ክቅየር ዝኽእል ነገር ከም ዘሎ ማለት እዩ ዛትስ ዋይ ከዓ ንሕና እቲ ናትና ቲም ኔም ዛራ ኢልና ኢና ሰሚናዮ ዛራ ብቋንቋና ብትግርኛ ዛራ ቀፃሊ ወሓዚ ማለት እዩ ፈልፋሊ ዘይቋርፅ ማለት እዩ ስለዚ ንሕና እቲ ሕብረተሰብና ኣብቲ ናይ ኢንሹራንስ ኢንዳስትሪ
بملؤ نولدتات كخيد زخل عقمي كترموني صباح نقول وحش حبرتسب كلنا حدا عند حدا بتنا إنجليش قانقا قبلنا خا بلومين فلاور مالتي سلازم هنا أم براخ نركب بزحت ايجنسي ايجنتس اندا ترين اند ديفلوب اندا جبرنا نابز قصل مدرخ لك نتم افسمو داتا قلت اف ميشن ستيتمنت ناتا حدا نوكلو حبرتسب نمرح حبرتسب مسكالوت مسطانا مسانا كمانا كغعزم زدريو راي زلوم سوات حويسناسي ازي حبرتسب ازي اب غوفاندمي زي صقع حبرتسب نمغبار إلاتنا راي مالتي غوفاندمي دبال قانقا كم فاشن توسيدو حدا سب كله ناب غوفاندمي صباح تتصباي نخون تتصباي وخان كل غزي حماق سلازخونه كاب غوفاندمي وصي كخيد يناتنا علامه مالتي مخناتو ابز حلفه 45 معلتي 6 إرتراوان شدشته كابناتنا كوميونيتي بحدقة تقولين حدقة حمامة يكونت سلازي 100% مواتينا جن بحدقة أحمد تقولها شدشت يوم دم أبغى فاندم التري يوم لايف إنشورانس يبلون سلازي the mission drives me more كابتي تكوميشن كم تبعلو حرم عالتي تقام يقولون تميشن جن نحنا نوتع لنا سأنا فلتو تعرينا هاتينا تمرت نعوت أبصرح نعوت جن نفسنا بروتكت أي جبرنا سلازي ازي اتميشنتي كعوات نحرا خوينو مس كما خال امسلو افتي استفالالنا انفستمنت نغرات نطف دلو نت حبرتسب منقح ينطف زلو سبات مساتهم تحغاغيزكا نابينا مدرخ كندي ونخل نت حبرتسب ناي كلاتنا صعري احنا ما بين جمرو نخل نخون صباح جن كابانا حالفكم كال كتغورو تخلو سباتكا ابغدنا تلوها نغر منغدي مدخ تخلفها مالتي سلازي ناتي كنز مسلا مالاصاي ناتي مصا خالك بخم منغدي ادري مالتي Thank you. ስለዚህ ህጅን እንታይ እዩ ዝብለና ዘሎ ኤማ ብኢኮኖሚ ኤንድ ፋይናንስ ተማሃረ ሰብ ኮንሱ እቲ ኣብዚ ዝህበና ትምህርቲ ኣሕዋት እቲ ዳታ ዝርአ ብትክክል ቁፅሪ ብፕሮፌሽናል ወይ እዩ ክርኤና ሶ ላይፍ ኢንሹራንስ ምስ መትና ጥራሕ እዩ ዝመስለና ንብዙሓት ግን ኣይኮነን እዩ ዝብለና ዘሎ ኤማ ብሕልፊ ካብ በዓል ስታክ ዝበልፀሉ እዩ ክርኤና ማለት እዩ ሶ ቅድሚና ፓወርፖይንት ምኻና ዓቕቢት ምናልባት ተመላእ እንተልኪ ናባኸ ዕድል ክበሞ ሶ ኣዝ ማዘር تريو لهم أدقوا العخنسا زخل سرح تسرح زلاون مالتيو نالبات توسخ انتليكي قدم ناب إمام خدنا ناب سكرين شير go ahead عقلي unmute yourself okay thank you دوس حوي هو بسفحو إما قالي صون ديو سيو تناتنا ميشن اسيو معناتو كم مهار نخسرو نجر سلازيله مها بحرفي كما يكن دك انستيو زي تمهاركم صراح زي وصاهو زي وفورك معناس كما بزح حلافነት يسلنا سلازم نزح حلافነት زغال نحنا اسو طرايدي كحزنا زلو عد طراي كوينا دينا سكنبل زلنا كنغبر زغبانا بزح ነገር አለ معناتو كلاتنا بزياس زبلص رأي ويدما عداتنا مصينا تسدينا زلنا مو كم سدتኛታት ተባሂልና ስደተኛታት ኮይና ንነብር እቲ ሲስተም ካብ ሃቡና ስለምንታይ ነቲ ሲስተም ዘይንጥቀመሉ ከመዴታት መጠን ከኣኒ እቲ ትምህርቲ ወይ ተመክሮ ነገር አለ አደ ማለት ሓላፍነት ናይ ኩሉ ዝተማሃረት ወይ ድማ ብዙሕ ፍልጠት ዘለዎ አደ ከኣነ ከም ሕብረተሰብ ክትቅየር ከም ትኽእል እየ ዝኣምን ማለት እዩ ስለዚ እቲ ድሌት እቲ ሞያ ኣብ ኩለና ዴታት ከም ደሎ ይርዳእኒ ኣነ ኣብ ገዛ ኮፍ ኢለ ንደቀይ ዝግብኦም ኩሉ ኣክቲቪቲኦም ዲ ትምህርቶም ዲ ኩሉ ነገር እንዳሸፈንኩ ነቲ ፋሚልየ ይሕግዝ እንተለኹ ንሕብረተሰብ ይሕግዝ እንተለኹ ካልኦት ካ ክገብሮ ስለ ዝኣምን ብዝበለፀ ንደቂ ኣንስትዮ ኣነ ብፅውዕ ማለት እዩ ሳይፍ ምልኣላ ዝኽእል ብዝበለፀ ግን ስፍሕ ዝበለ የማሓውና ክምህረናዩ ብፅሞና ንካታተሉ ፅቡቅ ቴንክ ዩ ዕቕቢት እንታይ እትብለና ዘላ ዲግሪ ኣየድልየካ ማስተር ኣየድልየካ ኣገዛኻ ኮንካ ቆልዑኻ እንዳኣለኻ እውን ክሰርሖ ትኽእል ኢኻ እያ ትብለና ዘላ ሶ ዲግሪ ማስተር ገለመለ ጥራይ ኣይኮነ እዚ ከምዚ ሳይድ ሃስል ንብሎ ጆብ ሳብቲ ዝሓለፈ ዝረኣናዮ እውን ሲምፕል እያ ትነግረና ዘላ ሶ ቴንክ ዩ ዕቕቢት ኤማ ናባኻ ስክሪን ሸር ክንገብራ ቴንክ ዩ thank you okay ስለዚህ ይስማዕ ኣለኹምሽ ነቲ ትምህርቲ ነቲ መደብና ክንጅምረና maybe ክንደይ ተሳተፍቲ ኣለውና ክንፅበዮም ንኽእል ኢና ገለገለ ናይ ግዜ ክሕተታት ኣለዎም ዋላ ናው ድሓን ንቐፅል እቲ ሃና ሳሙኤል ኣትሎ ምን ሁይዝ ሃና ሳሙኤል ሃና ምሳና مثلا اوكي سو سكرين شير جبر من البعض انتروديس جبر نحر فينا هنا عدل كتبان نحر لها يعني هنا خنبا دي ابسرح قالت له تكاتلنا عندها طبعا قلتينا فوكس يرنا غورينا مالتي بك سكرين شير كاغبر باليما يا واحد
سكرين جانا لنا مش واه عاد قبرعه طبق يا اوكي كتعبيات الخيمة if you can اوكي perfect سلازي مدامنا نمجمار كنت زغلطكو انا من بعد بيتي هيلن سولومون هيلن امانيل سولومون كلتينا نزي بزنس زي كنقبر نسرح زي بحبارينا نسرح تقدميتي نخلاتكم كنغركم زلنتا اب امريكا كلتيها بحنساب كسرح يكوننسي اب غزات الراحول ساعات زدرتها سيستم يزلنا حجي السيستم تي كل غزي انت انا هنغبرو زلنا سيستم تقبلك راح يكون كان تخيل اصنعي كايو فليت كايو خاخت كيد تكل على مالتي سلازي كندي سباتينا ابز اوان زي كندي سباتينا ناب حقي سدرانا كنمرح بحده اب حده تكال كنسرح ويك اب حده بزنس كنسرح نغل وحداتنا سلازي ازي لايسنس تري وزلهم حيزنا كلتينا بز بزنس بحساب علينا بحساب نعبي بحساب كا سدرانا نمرح مالتي سلازي خمزناتنا لك كمزناتنا من قد تخاطيلكم كتكودون تدلي انتروديوس كبركم خل مالتي تادراشنا خا نصف او نصر الله دن نابتك عند تمرتي كناتون كلنا لما انتي بعابيو لايف انشورانس تقمتاتون تي اقداسنتون انت لايف انشورانس نمن مبزحت اوان سب انا ابزي له كل اوان نبدحري زخون دحر مسموتكو زخون تقمتات الله طرح سلازبل بوزح غزي يداناغر سلازخونه اذا مجمريا كتنصر زدلع اذا تمرت اذا امرزع لايف انشورانس نمن مجمريا نغزا رسخا دحريو نسدرا بيتكا كمون نزلك بزنس بخمي منقدي كربحكا يخل تقمتاتو انتاي ابزينا كنزارب نايلو معتي ابزوريا زن سلسته نطبታት ዚኣተን ኢና ክንዛረብ ማለት እዩ ስለዚ ናይ ኢንሹራንስ ጥቕሚ ንገዛ ርእሰይና ኣይ ከም ሰብ ንስድራይ እንታይ ረብሓ ኣለዎ ንቢዝነስ እንተለና ከኣቶም ቢዝነስ ኦውነርስ ዋላተን ዓበይቲ ትካላት ብኸመይ መንገዲ ላይፍ ኢንሹራንስ ዝጥቀማሉ ድማ ክንርኢና ማለት እዩ ስለዚ ኩላትና እቶም ንከታተል ዘለና ኖት ንሓዝ ሕቶ እንተለኩም ንክንምልሶ ፀገም የለን ክትከታተሉ ንከለኹም ግን ኩሉ ግዜ ኖት ሕዙ ምክንያቱ ታይም ዝብሉ ትዝሃሰ ፒሮሲ ካብቲ ዝነቕሐ ኣእምሮ ንላዕሊ ጠቕሚ ኣለዎ ምክንያቱ ክንዝክር ኣይንኽእልና ኣሎሚ ብዙሕ ናይ ምዝካር ተኽእሎታት እንዳደኸምና ስለንኸይድ ምስ ዘለና ስራሕ ኖት ክትሕዙ ደልየኩም ማለት እዩ ስለዚ ላይፍ ኢንሹራንስ ንዓይ ንቤተሰበይ ንናተይ ቢዝነስ ከመይ ክጠቕመኒ ይኽእል እንታይ ረብሓታቱ ተቐዳመይቲ ፋይናንሻል ሴኪሪቲ እያ ፋይናንሻል ሴኪሪቲ ሎሚ እቲ ቅድም ክንሰምዖ ከለና ኣሜሪካን ድሪም ክበሃል ከሎ እንታይ እዩ ፅቡቕ ትምህርቲ ተማሂርካ ፅቡቕ ስራሕ ሓዝ ፅቡቕ ስራሕ ሒዝካ ድማኒ መኪናኻን ገዛኻን ግዛእ ንዑ እንዳኽፈልካ ንበር እዩ ኣሜሪካን ድሪም ድልዎ ናትካ መኪና ናትካ ገዛን ክህልወካ ኣለዎ ሎሚ ግን ተቐይር እዩ ፋይናንሻል ሴኪሪቲ ኢዝ ኣሜሪካን ድሪም ክንብል ከለና ፋይናንሳዊ ውሕስነት ክህሉ ኣለዎ ማለት እዩ እዚ እንታይ ንምባልና ንምፅእ ዘለና ሴኪሪቲ ውሕስነት ኩሉ ግዜ ኣገዳሲ ስለ ዝኾነ ቀዳምነት ሰሪዕና ክንሰርሓሉ ክንክእል ኣለና ነዚ ድማኒ ሓንቲ ሕቶ ክትሓቱ እየ ዝደሊ ንገዛ ርእስኹም ሓንቲ ሕቶ ክንሓታ ዝግባአና እታ ሕቶት እያ እንታይ እያ ካባይ ዝፅበ መን እዩ ካባይ ዝፅበ ዲፐንደንት ናተይ ዝኾነ ሰብሲ መን እዩ ኢለ ክሓትት ክኽእል ኣለኒ ካብ ናተይ ኣታዊታት ዝፅበ ሰብ መን እዩ ኢልና እንድሕር ሓቲትና ቀዳማይ ኣነ ገዛ ርእሰ እየ ስለዚ ሓደ ነገር እንተ ደኣ ኣጋጢሙካ ብሕማም ይኹን ብሞት እንዲና ንፍለይ እቲ ናይ ሞት ይፅናሓልና እሞ ብሕማም ምክንያት ከበድቲ ሕማማት እንተ ደኣ ኣጋጢሞምካ እንታይ ኣለካ ናትካ ኢንካም ክትክእ ዝኽእልሲ እንታይ ኣለካ ተቐዳሚት ክንሓታ ዝግባአና ማለት እዩ ስለዚ ንዓይ ናተይ ኢንካም መጀመርያ ንዓይ ካብ ኮነ ኣነ ብዘይ ኢንካም ክነብር ዘይክእል ኮይነ ብስንክልና ምክንያት ብከቢድ ሕማም ምክንያት እንተ ደኣ ካብ ዘለኽዎ ስራሕ ተኣልየ ወይ ኣታዊታት ክገብር ተዘይክኢለ እቲ ናተይ ዋሕስ ክኾነኒ ዝኽእል እኹል ላይፍ ኢንሹራንስ ኣለኒ ድዩ ምክንያቱ ናይ ሎሚ ላይፍ ኢንሹራንስ ሊቪን በነፊት ኣለዎ ደዝ በነፊት ጥራሕ ኣይኮነን ከለኻን ከየለኻን ከም ዘርብሕ ኮይኑ ዓብይ እዩ ቴሌፎንኩም ቀደም ትድውል ጥራይሓ ነይራ ሎሚ ግን እንታይ ሎሚ ቴክስት ናትና እዩ ኖት ናትና እዩ ካሜራና ናትና ኣው እዩ ኩሉ ነገር ንገብረላ ኣይነት እያ ንስዕ ስለዚ ብምሉእ እቲ ንጥፈታትና ኣብ ክልክዕ ከምታ ናይ ስማርትፎን ናይ ፋይናንሻል ሰርቪስስ ዕቤት ድማኒ ኣብ ላይፍ ኢንሹራንስ ካብቲ ናይ ደዝ በነፊት ሓሊፉ ክሳብ ናይ ሴቪንግ ፕላን ኮይኑ ከገልግለና ዝኽእል መንገዲ ስለ ዘሎ ሊቪን በነፊት ሸለሊልና ክንሓልፎም ዝግባአና ነገር ከም ዘይኮኑ ክገልፀልኩም ደሊ ማለት እዩ ስለዚ እንታይ ኣለካ ኣሪ ሰኪርድ እስኻን ንገዛ ርእስኻ መጀመርያ ሰኪርድ ዲኻ
ካልእ መብዛሕትኡ እዋን ንሪኦ እንታይ እዩ ፒስ ኦፍ ማይንድ ክህልወና እንትደኣ ኮይኑ ተረጋጊእና ክንከይድ ትደኣ ኮይንና ኩሉ ግዜ እንታይ ንገብር ኣለና ክንፈልጥ ኣለና ማለት እዩ መብዛሕትኡ ሰብ ንምንታይ እዩ ንድሕሪት ክጉተት ንሪኦ ወይ ከዓ ንምንታይ ዕላማታቱ ክወቅዕ ዘይንሪኦ በቲ ጉቡእ ኣገባብ ስለ ዘይከይድ እዩ ምክንያቱ ስራሕ እቱ ምስ በልካ ተቀዳሚት ዝብለካ እንታይ እያ ሪታይርመንት ፕላን እያ ካልኣይ ስራሕ እንድሕር ሰሪሕካ ንሪታይርመንት ተወሳኺ ኣታዊታት ብምግባር ናብ ሪታይርመንት ገፅካ ከም ፕላን ትሰርሕ ኢኻ ግን ሪታይርመንት ከም ዕላማ ኢንቨስትመንት ከም ዕላማ እንድሕር ኣሎ ኮይኑ እሞ ፋይናንሻሊ ኢንዲፐንደንት ክትከውን እንዳፃዕርካ ሃለካ ዘጋጥሙካ ስግኣታት እንድሕር ክትኣሊ ዘይከኣልካ ሓደ መዓልቲ ውሕጅ መፂ ክወስዶ እዩ ማለት እዩ እንታይ ማለት እዩ ኩሉ ግዜ ናይ ጥዕና ፀገም ጋሻ ውሕጅ ኢና ናይ ጥዕና ፀገም ከጋጥመኒ ከሎ ስራሕ እንድሕር ዘይሰርሕ ኮይነ ነዚ ኩሉ ኣብ ሪታይርመንት ይኹን ኣብ ካልእ ሴቪንግ ዝነበረ ንዕኡ ኣክሰስ ገይረ እየ ዝኸፍል ቀዳማይ ጠንቂ ናይ ባንክራፕሲ ድማ እንታይ እዩ ኣብዚ ዓዲ 65 ሚእታዊት ኩሉ ግዜ ጠንቂ ናይ ባንክራፕሲ ሜዲካል ቢልስ እዮም ስለዚ ነዚ ዝኸውን እንታይ ዓይነት ምድላዋት ጌርካ ኣለካ ብጀካ ንሱ ብዛዕባ ማርኬት ሪስክ እንታይ ንፈልጥ ናተይ ሪታይርመንት ፕላንሲ ኣብ ጋራንቲድ ዝኾነ ውሑስ ኣብ ዝኾነ መንገዲ ደ ከእትዎ ዘለኒ ወይስ ሰጋእ መጋእ እንዳበልኩ ዝኸደሉ መዓስ እንታይ ከም ዝኸውን ዘይፈልጠሉ መንገዲ ኤድ ኸይድ መብዛሕትና ኣብቶም ኣብ ማርኬት ፅላል ዝገበሩ ፕላናት ኢና ንኸይድ ስለዚ ማርኬት ሪስክ ዘውሓሰ እንተደኣ ኮይኑ ፅቡቅ እዩ ተዘይኮይኑ ግን ክሓስብ ኣለኒ ታክስ ሬት ንገዛ ርእሱ ናይ ታክስ ሪስክ ኣለና ኣሜሪካ ኣብቲ ዝለዓለ ናይ ዕዳ ደረጃ እንድሕር ኣላ ኮይና ፅባሕ ንግሆ ወይ ባጀታ ምቁራፅ ወይ ከዓኒ ታክስ ምውሳኽ እቲ ቀዳማይ ተመራፂ ዝኸውን ስለዚ ታክስ ክውስኽ እምበር ክጎድል ኣብ ዘይፅበየሉ እዋን እቶም ታክስ ዲፈርድ ዝኾኑ ነገራት ተጠቂመ ናይ ሪታይርመንት ክኸይድን ከለኹ መብዛሕትኡ እዋን እንታይ ይኸውን ስግኣት ኣለኒ ታክስ ፅባሕ ክድይብ ከሎ ዝያዳ ታክስ ክኸፍለ ማለት እዩ ከምኡውን ሎንጀቪቲ ዝበሃል ሪስክ ኣለና እዚ ድማ ንኢንፍሌሽን ንኩሉ ንሕፅረታት ገንዘብ እንታይ ገብረና ክእል ናብኡ ከጋልፀና ስለ ዝኽእል ሰባት ሎሚ ብመድሃኒትን ብቴክኖሎጂን ተሓጊዝና ስጋብ 85 9 ንፀንሕ እንተለና ኮይና ኣብ 65 70 እንድሕር ደኣ ደኺምካ ቋሪፅካ ንሎንግ ተርም ኬር ዝኸውን ወይ ከዓ መእለይኻ ዝኸውን ንገዛ ርእሱ መናበሪኻ ገንዘብ ኣድልየካ ነዚ ኩሉ ኣብ ግምት እቲና ዲና ንጓዓዝ ዘለና ጃስ ባይ ዲፎልት ኢና ንኸይድ ዘለና ዲዛይን ንገብሮ ዲና ናብራና እንታይ እዩ ኣብዚ ድማ ላይፍ ኢንሹራንስ ከም ቀንዲ ተመራፂ ክኸውን ይኽእል ምክንያቱ ኩሉ ግዜ ክንሓስቦ ዘለና እንታይ ጋራንቲ ውሕስነት ኢና ክንሓስብ ዘለና ውሕስነት ክትሓስብ ከለካ ኩሉ ግዜ ናትካ ሪስክ ማኔጅመንት ቱል ሓያል ክኸውን ክኽእል ኣለዎ ካልኩሌትድ ሪስክ ምውሳድ ተዘይኮይኑ እቲ ባይ ዲፎልት ንገብሮ ነገራት ነዚኦም ሓደጋታት እዩ ዘጋልፀና ስለዚ ብዛዕባ ታክስ ዩ ሃቭ ቱ ቢ ኮንሰርንድ ምክንያቱ ታክስ ከቢድ እዩ ብዛዕባ ማርኬት ዊ ሃቭ ቱ ቢ ኮንሰርንድ ምክንያቱ ኮንትሮል የብልና ናብ ልዕሊ ማርኬት ኮንትሮል ስለዘይብልና ኮንትሮል ኣብ ዘይትገብሮም ነገራት ነቶም ፅባሕ ንግሆ ሓደ ነገር ትደልየሎም ብመደብ ትኸዶም ነገራት ክትጥቀመሎም ኣይትኽእልኒ ኢኻ ስለዚ ላይፍ ኢንሹራንስ ክሳብ ክንደይ ኣማራፂ ኮይኑ ይኸይድ ከዓ ኣብዚ ድማ ኣለና ማለት እዩ ተኻልእ ሳልሳይ ናብ ስድራኻ ክመፅእ እንከለኹ ስድራ ፕሮቴክትድ ክኾኑ ግድን እዩ ምክንያቱ ዝኾነ ዲፐንደንት ካባይ ዝፅበ ንሱ ምስ ዝሓምም ንሱ ዝኾነ ነገር ምስ ዘጋጥሞ ጥራሕ ኣይኮነን እቲ ወፃኢታት እዩ ዝዓቢ ኣነ ምስ እለ ከኣሊ እቲ ናተይ ኢንካም ፕሮቴክት ክገብሮ ስለዘይከኣልኩ ስድራይ ኣብ ሓደጋ ክወድቅ እዮም እዚ ከመይ ርኤና ኣብ ኣሜሪካ እቶም ኣብ ካልእ ሃገራት ዘለኹም ካልእ ስእልታት ክህሉ ክእል ኸውን ካብዚ ድገደደ ሜቢ ንሕና ግን ኣብ ኣሜሪካ ትርኢናዮ 7 ካብ 10 ስድራ ቤታት ኩሉ ግዜ እቲ ብሬድ ዊነር ንብሎ እቲ ወፊሩ ዝኣቱ ሰብ ምስ ዝጉዳእ ኣብ ውሽጢ 6 ወርሒ እንታይ ክገብሩ ይክእሉን መዓልታዊ ወፃኢታቶም ወይ ከዓ ናቶም ባጀት ካቨር ክገብሩ ይክእሉን እዮም ስለዚ ካብቶም 7 ዲኻ ካብቶም 10 ካበየኖት ኢኻ ውሕስ ዝኾነ ፋሚሊ ደለካ ከምቶም 3% ወይ ከዓ 3 ካብ 10 ወይስ ከምቶም 7 ኢኻ ኣብዚ ከዓ ክንሓስበሎ ክንክእል ኣለና ምክንያቱ ፋሚሊ ናተይ ኣባይ ዝምርኮስ ተደኣ ኮይኑ ኣነ ክሳብ ውሕስነት ደይብለይ ናተይ ፋሚሊ ከዓ ውሕስ ኣይኮነን ማለት እዩ ስጋብ ሕጂ ፅቡቅ እንድሕር ኣለና ፅቡቅ ኣለና በሉኒ ድሕር ዝኾነ ሕቶ ኣሎ ከዓኒ ናብ መምህር ደስ በለ ኣሕልፍ ኣብሎ ንሱ እንታይ ክንገብር ንኽእል ኢና ክንዛረበሉ ንኽእል ኢና መብዛሕትኡ እዋን ከዓኒ ዌልዝ ኣኪሙሌሽን መብዛሕትኡ ግዜ ዝሰምዖ እንታይ እዩ ኣብ ሪል ስቴት ከድኩም ኣውፍሩ ኣብ ዝኾነ ነገር ኣውፍሩ ከም ዝግበሩ ቢዝነስ ኦውነርስ ኩኑ ዌል ኣንድ ጉድ ማለት ፅቡቅ እዩ ዝበለፀ ኩሉ ግዜ ካብ ሰራሕተኛ ኮይንካ ትኸይድ ቢዝነስ ኦውነር ክትከውን ናትካ ቢዝነስ ክትገብር ከለካ ኣድማዒ ስለ ዝኸውን ምክንያቱ እዚ ከዓ እንታይ እዩ
ولا نجزار السوق أبت تاكس أكاففلنا توم سرحتنياتات زيادة إن نخفل كافتم البيزنس دلو سبات مهناتو السوم 1099 نخفلون إحنا قا WT نخفل سلازي ويلز accumulation كل جزء ندرع ويلز كعب خوينو بتقبل يزعب بنبر بحيلي ويكعب بتعري كونن بسمارت إن نبللنا نبزي تاي مالتي ويلز accumulation حيال بروسيسي مجمرة accumulate كتوهالل سيف كتقبر ديسبلين كلوكا نزي سلستيو نجارات ويكا كاون العلي تقلب مالتي سلازي أنا accumulation أب زلوا درجة أنت دا protected بزخانة من قدي كعبية زي كالكو جنزبي ناتيرا اسمال تاكو هوني أب حادق أخو دقي مالتي سلازي protected ديو إتا أنا زخورة دلخو ناتي principal at least كوحس دي كبير كخلالني سالسايد ماني أمود أتا كتك أمولو كلخو access كبرو خلخو انتاي كلو لو tax advantage على ودي ولا tax أبلي نورال الناس لذي tax control جايب اللي ترى أخيني منجستي أبز دليو وان زدليو amount كم إجامة يلو كوسيد زخل ترى أخينو I don't have any control يبلين مالتي لذي زل لخو ما هجرات كمي taxation policy بسرح interest rate كمي يسرح اتو زلو system كمي عينت financial system يختل أتنيعنا موداتو ناتنا ويلز accumulation بوح للنت خير خلالو قدامي تكونسيدر نجبرا safety اللودي اتساعات خطلو من قدي safety اللودي كل جزء ناتكا principal safety بنك قالنا أبجزار سنا نجزار سنا أبجزانا كنا قمت أنا خلينا أبكال مع الله كنا علنا خلينا جنزب سلزي جنزبي رئيس إنه لو من قدي هيد اللي خد صباح نقول أب حدا جازوتو كنا بلا لنا مخناتو أبزي كرمني نزي أمغلاتي سلسة عينت تحساسوا ويكا سلسة عينت مايند سيت يزلو قالنا كونسيومرز كنا ناي كونسيومر مايند سيت انتايزبل سراح أتاو جبر دفع خات فيها قال قربك أتصنح يزبل كلا أنت متينا مهناتو أنت دعا نابكال أنكيد كنا إنفسترز سينا هنكون أو فرتي ويكا بروديسر سينا هنكون بروديسرز كا ويكا زوم أو فرتي دمان تايم زبلو كل جزء ريسك وسيد كاسي أتاوي تاترخب وين مخسب رخب يمزلو إذا ما ينسيت زحجي كل جزء ريسك وسيد على النزبل منتاليتي زلوا سالسة أكل جنالو أنت يدبل سهاني ريسك خي وسيد كا مخسب جبر كا أزبلالو سلازي كابزي إن سلستي إن أبينا يخا أنا سيفت تراح يزدلي لك ناي كونسيومر مايند سيت يدلني الحريلكا ستيل سراح لك إنفستر كوينكا ريسك كل جزء توسد تجنا ريسك بموساركا راح كرعة تسمعك ويون قرب حيل تسمعك ترى خينو لزب الكا كل جزء من قد خا كثري خا صبغي أمارات سات كثري تتقبل ده لخ حماق مالتها يكون إنجن calculated risk توسد كتكال لك ويد ماني كل جزء كالم مراين ترى الله خينو كتمت كتكال لك منادو سيفتي كل جزء قداسي اتصال سي أكل ترى خين كاجن أبتي تخكل بوتال لخا مهناتو تم سال سي أكل دلو كل جزء تم مخسب كقبل خلو ريسك ده وسط أكلات كل جزء بتنقع أيام زخرو بتنقع بمصنعات أيام زخرو جنزوهم دم أبوه حس من قدي خير مالتي مبزحتهم تم جلك فال حمش تم يتهاي دخولنا أمريكان تي تكالات ناي بانكن بخم من قدي زخير جروز كحسب كله جروز كله خلالو البنك نحركلكم بنك أو دكيسي زلوا جنزبكم بواجا نداد خمة ناتو فاليو نداد خمة بإنفليشن نداد خمة إذا خيدلو لومي 5 شيء كل جزء تري وعطونه صباح دلا 5 شيء دحرش دي شورحي دحرش دي استعمت جن كنز لوم تجزء سلري تجزء عبيت ندحر دي حليو كل جزء جنزبنا عبيو خن بلاين خلنا don't see the numbers دي كنا value خنكل علىنا كل جزء value جنزبي كسب كندي purchasing power علىه السيء تحيلي بهم قانقا كنكيد علىنا ولاتهم investors نخون مالتي سالسا انت ايو tax advantage tax كل جزء هساي حنت قطري حنت قرشي أسرع جزء دابل جوروا كاب حدا نابكلته كاب كلتنا بربعته كاب بربعته نابشمونتن داغوركم نحكيكم أما بالأسرع حدا مليون 4 شمونتن شحن قطعت متن انت دا أب نفس كف دابل جوركم 33% tax كفيلكم جن 10 شمونتن شح تمت سلازا بعد ما حامل أسي كندو إذا أكل جيجا نجبر لنا مالتي tax advantage بين مساعدنا إتزبز حكفال نايتي نحنا بصراحة يدماني منجستي يخفل الله مالتي تاكس مخفال نوري يكون دبل الله خانه جن حجن الجواب إنه يتعدي كسب فقد الكا يتعدي دلهم ما حج كسب فقد لكم بزعبة تاكس كم يجركم تاكس دي تخفلوا لمن قدي حجة ومن قد الله أسمعكم تقولوا توليهم جالس كل زي رايو تاكس أدفانتج موساد كسب كندي سبات كم زحيلهم أبزي زلنا يا زريع
ብዙሕ ኣጋጣሚታት ንሪኢና ማለት እዩ ሊኩዲቲ ክትሓስብ ኣለካ ዌልዝ ኣኪሙሌሽን ሊኩዲቲ ማለት ንፅባሒቱ ኣብታ ዝደለኻያ እዋንሲ ካሽ ክቅየረልካ ዝኽእል ተደኣ ኮይኑ ኣክሰስ ክትገብሮ ትኽእል ኢኻ ነቲ ገንዘብ ኣብቲ ትጥቀመሉ ዘለካ መዳይ ክንፈልጥ ኣለና ፍሌክሲብል ድዩ ሓንሳብ ገንዘብካ ምስ ሓስካዮ ገሊኡ ሰብ ክርመኩም ዝደሊ ካሽ ሂቡ ገዛ ክገዝእ ትሪኦ ኢኻ ካሽ ሂብና ምስ ገዛእናዮ ፊክስድ ገዛ ኣለና ገዛ ግን ካሽ ክደሊ ከለኹ ካሽ ኣይትኾነለይና ክሸጣ መስርሕ ክትሓትያ ማለት ስለዚ ኩሉ ግዜ እቲ ዝገብሮ ዘለኹ ኢንቨስትመንት ሎኬሽን ስፔሲፊክ ድዩ ኩሉ ግዜ ከም ስትራቴጂ ሓደ ፍሌክሲቢሊቲ ኣለዎ ድዩ የብሉን ክፈልጥ ክኽእል ኣለኒ ዌልዝ ቢልዲንግ ሜካኒዝም ተመራፂ ዌልዝ ቢልዲንግ ሜካኒዝም ድዩ ክሓት ኣለኒ ማለት እዩ ነዚአን ኩለን ነገራት እንድሕር ዳሪኹም ላይፍ ኢንሹራንስ ከም ሴቪንግ ሜካኒዝም ነዘን ኩለን ነገራት ዘማልአ ኮይኑ ንረኽቦ ማለት እዩ ብኸመይ ንጥቀመሉ ውሕልነት ክንጥቀመሉ ተደኣ ኮይና እንታይ ክንገብር ኣለና ኮፍ ኢልና ጥራሕ ፋይናንሻል ሪስክ ኣናሊሲስ ንብሎ መንገዲ ኣሎ ኮፍ ኢልኩም ምስ ክኢላታት ኣታዊታትኩምን ወፃኢታትኩምን ብምፍላጥ ጥራሕ እቲ ዝተረፈ ኣበይ ክኸይድ ከም ዘለዎ ንክኢላታት ሕተት ድሕሪኡ ትግባር እቶ ኩሉ ግዜ ክንመሃር ጥራሕ ክንነብር ኣይኮናን ትመሃር ቁም ነገር ክትገብር ተኮይንካ ከዓ ኣብ ትግባር ተኣቱ ማለት እዩ እቲ ሓምሻይ ነጥቢ ናብ ቢዝነስኩም መፅእ ኣለኹ ማለት እዩ ስጋብ ሕጂ ኣብ ገዛ ርእስኹም ኣብ ስድራኹም ኣብኡ ኣብቲ ናይ ሴቪንግ ሜካኒዝም ትጥቀምሉ ኣብኡ እየ ክዛረብ ፀኒሐ ሰብ ቢዝነስ ገንዘብ ኣለካ ላይፍ ኢንሹራንስ ኣድልየካኒ ዓይነት ኣተሓሳስባ ከምኡ ይኮነን እቲ ዝያዳ ላይፍ ኢንሹራንስ ዘድልዮ ዝያዳ ትሕዝቶ ዘለዎ ሰብ እዩ ምክንያቱ ሕጂ ቅድም ከይተመርዓኻ ከለካ በይንኻ ኢኻ እንታይ ትገብር ፕሮቴክሽን ትደሊ ሓዳር ምስ ገበርካ ከዓ ንዓኻ ንስድራኻን ትኾን ኣለካ ማለት እዩ ቢዝነስ ምስ ገበርካ ድማ ንስኻን ንብረትካን ስድራኻን ከዓ እንታይ ኣድልየካ ውሕስነት የድልየካ ስለዚ ገለ ትካላት ኪ ፐርሰን ኢንሹራንስ ዝበሃል ነገር ኣሎ ሓደ ሰራሕተኛን እንተደኣ ጎዲሉ ኣብ ሽግር ዝኣተዋ ተደኣ ኮይነን ንሱ ብምጉዳሉ ዝመፅእ ሽግር ክሽፍና ላይፍ ኢንሹራንስ ይገብራ ስቲል ዋላ ንቢዝነስ ኦውነርስ ከማን ኣገዳሲ እዩ ባይ ኤንድ ሴል ኣግሪመንት መብዛሕትና ሰባት ኣብዚ ዓዲ ብፍላይ ዘለና ብግሩፕ ኢና ንሰርሕ ብሽርክነት ኢና ንሰርሕ ብሽርክነት ምስራሕ ፅቡቅ ነገር እዩ ንኣብነት ኣነን ኦኪን ሓደ ሪቴል ስቶር እንድሕር ኣለና ኮይኑ ክልቴና ኢና ንውንኖ ስለዚ ወይ ኣነ ወይ ንሳ እንተዳ ብሞት ተፈሊና እንታይ ማለት እዩ ስድራይን ስድራን ክፀባፀቡ ኣለዎም ኣብ ኢንቨንትሪ ተኣቱ ኣብ ኢንቨንትሪ ኣቲኻ ዘይምትእማን ይመፅእ ናይ ቤት ፍርዲ ኮለል መለል ይመፅእ ብዙሕ ነገራት ክህሉ ይኽእል እዩ እንታይ ክትገብሩ እዩ ዝግባእኩም እቲ ቢዝነስ ባዕሉ ንክልቴና እንድሕር ዳ ገዚኢልና ግን ላይፍ ኢንሹራንስ እንተዳ ኣለና ኣብ ውዕልና እንታይ ንገብሮ ተዳ ኣማንኤል ብሞት ተፈሊኻ እንታይ ትገብር ነታ ላይፍ ኢንሹራንስ ትህበካ ረብሓ ሒዙ ስድራኻ ይእለየለይ ኣነ ከዓ ቢዝነስ ይቅፅል ዳትስ ኣግሪመንት ኩሉ ግዜ ስለዚ ውሕስቲ ኮነ ቀፃልነት ዘለዎ እንተዳ ክንገብር ኮይና እዚ ዓይነት ላይፍ ኢንሹራንስ ከም ዘሎ ፈሊጥና ኣብ ትግባር ክንኣቱ ኣለና ማለት እዩ እዚ ንዓበይቲ ትካላት ይኹን ካልእ ኤግዜክቲቭ ቦናስ ፕላን ዝበሃል ሳተን ከይተረፈ ይጥቀማሉ እየን ሎን ኮላተራል ከዓ ላይፍ ኢንሹራንስ ዘለዎ ሰብ ዝያዳ ክሬዲቢሊቲ ኣለዎ ባንክታት ልቃሕ ክባኹሙ ከላ ነቲ ላይፍ ኢንሹራንስ መንገዲ ተጠቂምካ ክሳብ ክንደይ ልቃሕ ክትረክብ ትኽእል ምስ ዝተፈላለየ ፋይናንሻል ኢንስቲትዩሽንስ ክትዛረብ ተደኣ ኮንካ ዓቕሚ ኣለካ ማለት እዩ ስለዚ እዚ ብምልኡ ስጋብ ቢዝነስ ዝኸደ ጠቕምታት ኣለዎ እቲ ካልእ እንታይ ካብዚ ቀፂልና ንሪኦ ሻድሻይ ስቴት ፕላኒንግ ዝበሃል እንታይ ማለት እዩ ኩሉ ግዜ ዘለካ ትሕዝቶ ክትዕብዮ ትኽእል ኢኻ ክዓቢ ምኽኣሉ ጥራሕ ግን እኹል ኣይኮነን ክዓቢ ምኽኣሉ ጥራሕ እኹል ኣይኮነን ሓደ መዓልቲ ገዲፍካዮ ክትከይድ ኢኻ ሒዝካዮ ትኸይድ ነገር የለን ገዲፍካዮ ክትከይድ ከለካ ናብ ስድራኻ ክሓልፍ እንከሎ ዝኾነ ተሻማዊ ኣካል ኣሎ ድዩ ንዕኡ ንምስላጥ ገንዘብ ክሓተካ ድዩ ናብ ስድራኻ ትራንስፈር ክትገብሮ ከለካ እዚኦም ብምልኦም መስራሓት ኣብ ግምት እቲኻ ክትከይድ ስለ ዘለካ እንታይ ኢኻ ትገብር ስቴት ፕላኒንግ ክህልወካ ኣለዎ ግቡእ ኣብ ዓድና እንታይ ትብል ዘረባ ኣላትና ኣፍ ርክቡ ትበሃል ኣላ ኣፍ ከተርክብ ከለካ መቸም ኣፉ ስለ ዘርከብካዮ ኣቦኻ ወይ ኣዴኻ ይምለስ ማለት ኣይኮነን እንታይና ንገብር ዕዳ ከይህልዎ ወይ ከዓ ንብረት ከይህልዎ ወይ ድማ ዘለዎ ንብረት ብኸመይ መንገዲ ክመቃራሕ ከም ዘለዎ ኣካዊኑ ክኸይድ ኢኻ ናይ መወዳእታ ቃል ክትረክብ ትኸይድ እዚ ድማ ናይ ቃል ኣብዚ ግን ናይ ፅሑፍ ኢኻ ትኸይድ ፅሑፍ ተዘይብልካ ኩሉ ነገር ምስ ቅልቅል ይድወፅ ኣብዚ ዓዲ ዘለናዮ ብፍላይ ድማ ኣብዞም ስደተኛታት ዘለና ኩሉ ግዜ እንታይ ክንገብር ኣለና ስቴት ፕላኒንግ ኣብ ኩሉ ነገር ኣገዳሲ እዩ እዚኣ ክትገብር ኢልካ እንድሕር ከይድካ ቀዳማይ እቲ ክኢላ እንታይ ዝሓተካ ነዘን ነገራት እዚኣተን እንዲኻ ተማልእ ዘለካ ተቐዳሚት ዝሓታ ዘሎ እንታይ እኹል ዝኾነ ላይፍ ኢንሹራንስ ፕሮቴክሽን ክህልወካ ኣለዎ እዚ ካልእ ነገራት እዚ ከዓ ከተማልእ ክትክእል ኣለካ ይብለና ኣሎ ስቲል ላይፍ ኢንሹራንስ ክሳብ ክንዲ እዚ ኣገዳሲ ኣብዚ ከድካ ከይድካ ላይፍ ኢንሹራንስ
كم أكسجين تاي أقداسيت مخنا كنفلت كنكلالنا مالتي كساب كندزي أقداس نتالله مهنياتو لايف إنشورانس انتزاي باللي كل نجر ولا ناي مسرح بيت فردي أبز حلفة ناي كاش أب وناني دحر مماتو استات 10 مليون دخون أسد كله توم سدرو نتي ناتو أسد ناتنا كبلوسي كلام كوغبر نيروم نا بيت فردي خود ترى أخوينهم جنزب سلازين برام أبغى فاندمين تاجرهم مالتي أبغى فاندم واتيم أقول لكم أبتو رأي أبتي ميديا نبيت فرد مسرح زخون جنزب دليناسي حجزنا إلهم نحمس الشيء قفاندمي حجز حديثهم حفتمات كوين اللوكو 10 مليون كباين كباخون أتف تاتالو جن عايت تنقعن سلازي لايف إنشورانس نمانيد ليه نخلو بفلاي كأنتم بيزنس دلكم كأجاد لكم مالتي صباح نحنتي سدرابيت أو تا ويكا أب مترت أرايت توا اتخال من قدي لايف إنشورانس كل جزء فلكسبلي كم سيفين بلان تدلين ريتايرمنت تقامل لي خليه تدلي خاني نسيفين بلان كتقامل لي خليه جاست سيفين ناتيا وكون كمرت خليه نشكين أكاونتي نسيفين أكاونتي تكيو كخيد كم زلوا غيره كخيد خليه كوا حليفة جن نايدك أي لايف بلان كقبل لي خليه حنت نجار حزون حنت ميتي بنقول ذهب كان ودها ويكان قالكا كل جزء أبمت عين أو 10 شو منتشح أبيلا كتكير تغل إذا ما ناي compound interest حيلي يرينا مالتي بكompound interest لد سرح كل جزء compound interest أنت دعا فليت كايو لو مزق عمت كاي جنزب دحر خندي دابل كم دخون الكاي هتفلت مالتي سلازي رأي وما تفللي ناي ويلز فللي كلونا خلو ناي نابرا فللي كلونا خلوكو بزي مخنات هيكونن نحنا مجمرة 16 عامت نمهر بدحريو تمرتنا قتل شو عامت دك 15 قالوا خينا لنا سراح كنجمر 15 عامت نتلاقى سيدلنا سراح مساعتنا زيتنا عنايو بعلنا دي وسنا اماونت وسيدهم ريتايرمنت بلان لكم يبلنا شعوينا ريتايرمنت نجمر ساعتهم كن دقي كل تسمون كله انتدعى جميرهم لهم نتم دقم ناي لايف بلان ويكا كوليج بلان لهم حاسبهم سيفين بلان ناي دقم كابل تسمون مستوى النحر جميرهم لهم 15 عامت قدميها جميرو له سيفين بلان 15 عامت 15 عامت كابو حدو ثلاثه غزي دابل كركب يخل معناتي اندحر افريتنا سلازي كابينوتيها كابتم انا بقى حقيقي لندي عبي بصاري عبي فقدو اندحركو كماي يكونوا إلنا بلان زي بلنا دينا وي كمتم ناي كوليج بلان انت دعا عوتات كوينم او طرح تطو زبلو ديخا ويس ني جنريشنز خيد زخل حدا بلان يخا تقبر زلخا ني جنريشنز خيد زخل بلان دحر تقبر كوينكا انت حتى كفيلكا مسكيلات تزاريبكا انت حتقبر تخليها ديزاين كتقبر تخليها بلان كتقبر تخليها سلازي بشوعة عمت ديكو الناس بشوعة عمت كتحسوا دليكم الله أبز خوركم مو دقوهم لما عنت نحن أتوليدهم you put something قلا amount كنا قمت كنكل علىنا إلنا كنا حسب كنكل علىنا كمتي مثلا بلو حاتياتن جنزب ننتاي توهلا لاي سلازي كوهلل تدا أخينو نحنا ناي جنزب شجر يبلنا ناي discipline شجر علىنا ناي بحلي ناي لمدي شجر علىنا مالتي سلازي إذا إدكم مجمرا أنا أخم تخفل مجمرا عندكم تخفل دحريو نخال أتكع كتكونوا تقولوا مالتي سلازي لايف بلان إنا إحنا حسب زلنا بزعبة إدكيشن كنا حسب كنا نايدكنا متعي نايدكنا كخير زخيل بلان الله بدسيم amount of money سي بجكا بتحابري تطرح كتعود تخليها دن مودعتا إزيتات ندحر كوينو أم مودعتا تقبر زلك أنتاي choose the right plan سب كله نابزي يروح الدلو ماني كله كوم وقت كيرايت له أتنيعكا حسب أبزع عدين تايزبن أبانا learn and grow rich تمهارمو عبا ويكا هفتم نصبحيت ويكا أمريكان دريم المري لو ممكن think and grow rich تبهالالو متحف تاريخمو بلان جبر يزبلكا بلان جبر ببلان الدحر كيركا خاني 5 شحكة عقبك كاتقل 5 شحكة عقبك كاتقل it depends مسناتك لايف ستايل جن بلان انت جيركا علامات لك علامات جيركا خا أبي وقت مسي درايف تجبركا مالتي سلازي choose the right plan أمود أتاسي دلكم بلان لايف انشورانس بلان انت عينت بلاني انت كم تدل تفلت ديها بجمرة انت كم ندلس نفلت دينا انت اين ندلنا لايف انشورانس لازم قبركوس انت عايز دلله انت عايز تصبر له علامه خلون له اذا دما انت تعالل كنيزا اكل كافريج تدلي كتفلت كتكل عليك اذا دماني بواغاي تغزو 19 قرشي 10 قرشي نورحي سلازبلنا ايكون لايف انشورانس كنغز زغبانا نمنتا علامه اينا خنفلدلنا نمنتا علامه اقداس تدعو خينو مچم حدا حكيم انت مدحانيت عايزلكم واغاي اقدسكمني دحنتكم منبر واغاي اقدسكمني
ስለዚ እንታይ ንምዕባስ ኢኻ ትገብሮ ዘለካ እንታይ ዓይነት ዕላማ ኣኮምፕሊሽ ንምግባር ትገዝኦ ኣለካ ላይፍ ኢንሹራንስ ኣገዳሲ እዩ ድሕሪኡ ኸ ክንደይ ዝኣክል ኣፎርድ ክትገብር ትኽእል ኩሉ ግዜ ላይፍ ኢንሹራንስ ከምቲ ደለካዮ ክትርክብ ኣይትኽእልን ኢኻ ክብሪ ዘለዎ ተረኣ ኮይኑ ንዕኡ ዝምጥን ነገር እንድሕር ከዓ ደይብልካ ኮይኑ ባጀትካ ኣኹል ተደይ ኮይኑ ተወሳኺ ኢንካም ጌርካ ገለ ነገር ክትገብር ኣለካ ተወሳኺ ኣፎርድ ትገብሮ ነገር ክትገዝእ እምበር ኩሉ ግዜ ኣፎርድ ትገብሮ ነገር ረአ ነቲ ካቨሬጅካ ድሰማማዕ ማለት እዩ ዋት ራይደርስ ኦር ፖሊሲ ፊቸርስ ራይደርስ ፖሊሲ ፊቸርስ ክበሃል ከሎ እንታይ እቲ ፖሊሲ ዝጠልቦ ነገራት ኣሎ ወይ ከዓ ንኣብነት ሓንቲ ፀብሒ ክንሰርሕ ከለና እንታይ ንውስኸላ ቀመማት ንውስኸላ ምሽ ፃዕዳ ሽጉርቲ ገለገለ ቀመማ ልጫ ገለ ትገብርዋ እኒኦም ንምንታይ ኢና ንገብረላ ወል መልሲ ንዓኹም እያ ኣብዚ ስለ ዘሪአኩም ዘለኹ እንታይ ትገብሩ ኣለኹም ኩሉ ግዜ እንታይ ኢና ንገብር ቀመማት ክንውስኽ ከለና ከነጥዕሞ ኢልና ኢና ንውስኽ ሓቀይ ጣዕሙ ክውስኽ ላይፍ ኢንሹራንስ ናትካ ከዓ ፓወርፉል ክኸውን ተደኣ ኮይኑ እቶም ኣገደስቲ ዝበሃሉ ራይደርስ ከም ዘለውዎ ተወሰኽቲ ክማልኡ ዘለዎም ነገራት ከም ዘለዎ ክትፈልጥ ኣለካ ሳቶም ከዓ ኣገደስቲ ምዃኖም ንዓኻ ክትፈልጥ ክኽእል ኣለካ ካብኡ ብድሕሪኡ እንታይ ንገብር ላይፍ ኢንሹራንስ ካምፓኒስ ኩሉ ግዜ ኮምፔር ግበሩ ስረሐይ ስለ ዝሃበኒ ላይፍ ኢንሹራንስ ናይ ስረሐይ ኣለኒ ኣነ ናይ ካምፓኒ ድበካ ደሎ እንታይ ዓይነት ኣለዎ ኩሉ ነገር ከይብልካ ላይፍ ኢንሹራንስ ኣለኒ ኢልካ ክድቅሳ ይግባእካኒ ምስ ናይ ካምፓኒ ኩሉ ግዜ እዘን ካምፓኒ ምሳና ዘለዋ እንታይ ልዕሊ 100 ዓመት ዝገበራ ስለ ዝኾና ሓይለናዊ ስትረንግዝ ናተን ክሬዲቢሊቲ ሓያል እዩ ነዊሕ ዓመታት ዝገበራ እየን በቲ ናይ ካስተመር ሳቲስፋክሽን ድማኒ ኣብ መጀመርያ ደረጃ ዝስራዕ እየን ስለዚ ኣሰስ ንግበሮ ፋይናንሻል ስትረንግዝ ናተን ካስተመር ሳቲስፋክሽን ብምሉእ ንርኣዮ እቲ ፖሊሲ ካበይቲ ካምፓኒ ትረኽቦ ኣለካ ኩለን ካምፓኒታት ናይ ኢንሹራንስ ኩለን ሓደ ማለት ኣይኮናን ተዳሪእኹምዎ ኣብ ናይ መኪናኹም ከማን ይፈላለያን ገሊአን ሊያቢሊቲ ጥራሕ ድህባ ገሊአን ከዓ ፉል ካቨሬጅ ክባኹም ዝኽእል ኣለካ ዋላ ኣብቲ ናይ መኪና ክንመፅእ ከለና ማለት እዩ ስለዚ ኣየናይ ዓይነት ካምፓኒ እንታይ ዓይነት ፖሊሲ ክህበኒ ኣለዎ ክንርኢ ኣለና ላይፍ ኢንሹራንስ ኮት ኩሉ ግዜ ምሕታት ንፍቶ ናይ መኪና 150,500 ምስ በልኹም ሓንሳብ ምስኡ ናይ ግድን እሱ ጥራሕ ኮይኑ ትኸዱ ኣለኹም ላይፍ ኢንሹራንስ ከ እንታይ ክትገብር ክትክእል ኣለካ 2-3 ምስቲ ናትካ ዕላማ ኩሉ ግዜ ዝኸይድ ተደኣ ኮይኑ ክትፈልጥ ኮት ክትረክብ ክትክእል ኣለካ ካበናይ ዝሓሸ ክትረክብ ትኽእል compared to ነቲ benefits ማለት እዩ read the fine print ፖሊሲኹም ዘይተንብቡ ሰባት ኣለኹም ላይፍ ኢንሹራንስ ኣለኩም ግን ፖሊሲኹም ኣበይ ከም ዘሎ ዘይትፈልጦ ኢቨን ላይፍ ኢንሹራንስ ፖሊሲ ናትካ ናምበር ንገረኒ እንተኢልካ ዘይትፈልጦ ሰብ ኣለካ ከምኡ ኣይንኹን ካብቲ ዘይብሉ ሰብ ደኣ ብምንታይ ንፍለ ስለዚ እንታይ ኢና ክንገብር ዘለና ኩሉ ግዜ ፖሊስኻ እንታይ ውዕል እዩ ፖሊሲ ክበሃል ከሎ እትስ ኮንትራት ስለ ዝኾነ እንታይ ዓይነት ኮንትራት ኢኻ ተኣቱ ዘለካ ምስቲ ካምፓኒ ፈሪምካ ጥራሕ ምኻድ ዘይኮነሲ ኣንብቦ እንድሕር ዳኣ ዘይትፈልጦ ኮይንካ ከዓ ክኢላታት ሕተት ነቲ ኤጀንትካ ሕተቶ ልክዕ ከምዚ ኣብቲ ኮሚኒቲኹም ዘሎ ሰብ ዝሓሸ ኣክሰስ ዘለዎ ሰብ ንገዛ ርሱ እንታይ እዩ ዝብል ዘሎ ኢልና ክንሓትት ክንክእል ኣለና እምበር ፖሊስኻ በይ ኣሎ ትስንዱ ኣለካ ግን እንታይ ዓይነት ፖሊሲ ሒዝካ ኣለካ ዘይትፈልጦ ነገር ኣሎ then know how long the free look period ዝበሃል መብዛሕትኡ እዋን 10 መዓልቲ ኣብ ላይፍ ኢንሹራንስ 10 መዓልቲ ኣለካ ፖሊሲ ደሊቨር ምስ ገበሩልካ ርኢኻ ኣንቢብካ ኣብ መወዳእታ ውሳኔ ፈሪምካ ኮንትራትካ ክትኣቱ ማለት እዩ ስለዚ ነዚኦም ነገራት እዚኣቶም ኣብ ግምት እቲና ላይፍ ኢንሹራንስ ክንገብር ክንክእል ኣለና ግበርዎ ጥራሕ ይኩን ክንብል ኣለኹ ክትገብሮ እሞ ግድን እዩ ላይፍ ኢንሹራንስ ክትገብር ግድን እዩ ግድን እንድሕር ዳኣ ኮይኑ እቲ ግድን ክገብሮ ዝኽእል ነገር ንዓይ ብዘርባሓኒ መንገዲ ይገብሮ ኣለኹ ደ ኣይገብሮን ኣለኹ ናይ ባሓቂ ፎካስድ ኮይነ ኣብኡ ኣተኩሮ ገይረ ክሰርሕ ክኽእል ኣለኒ ማለት እዩ ድሕሪ እዚ ስለምንታይ ኢና ንብል ከምኡ ንብል ኣለና ፖሊሲ ኦፕሽንስ ኣለና እንዲ ዝተፈላለዩ ላይፍ ኢንሹራንስ ክንብል ከለና ገለ ኣብዚ እግረ መንገዲ ክሕልፎ ዝኽእል መልእክቲ እንታይ እዩ ላይፍ ኢንሹራንስን ሄልዝ ኢንሹራንስን በበይን እዩ ላይፍ ኢንሹራንስን ዲስኤቢሊቲ ኢንሹራንስን በበይን እዩ ብዙሕ ዓይነት ኢንሹራንስ እዩ ዘሎ ላይፍ ኢንሹራንስ ኢና ንዛረብ ዘለና ሎሚ ላይፍ ኢንሹራንስ ክበሃል ከሎ ኣብ ክልተ ደንበ መቐልዎ ክልተ ደንበ ኣለዋ እዚኣ ሓንቲ ተርምያ ተኻልእቲ ከዓኒ ኩለን ትሪእዋን ኣለኹም እዚአን ከዓ ፐርማነንት እየ ፐርማነንት ቋሚ ንገዛ ርእሱ ክንደይ ዓይነት ትሪኢ ኣለኹም 4 ትሪኢ ኣለኹም እዚ ንሕና ንገብሮ ፕላን መብዛሕትኡ እዋን ኢንዴክስድ ዩኒቨርሳል ላይፍ እዩ እንታክብለኩም ፀኒሐ ክዓቢ ካብ 6-12 ወይ ከዓ ካብ 8-12 ይዓቢ ፅቡቅ ሪተርን ኣለዎ ፖሊሲ ኩሉ ግዜ እንታይ ኣለዎ ንኢንቨስትመንት ክስዕር ዝኽእል ነቲ ኣብ ስቶክ ማርኬት ዝኸይድ ዘሎ ኢንቨስትመንት ክስዕር ብዝኽእል መንገዲ ይኸይድ ታክስ ፍሪ ደዝ በነፊት ኣለዎ እንደገና ካሽ ቫልዩ ኮምፖነንት ድማ ካሽ ቫልዩ ኣለዎ ድሓር ድማ እቲ ፕሪሚየም ናቱ ክትረክብ ከለካ ማክሲማም ክትስእን ከለካ በቲ ዝተሓተ እንዳኸድካ ፍሌክሲብሊ ኣጃስት ክትገብሮ ትኽእል ፔመንት ኣለዎ ስለዚ
مزات ترم نريا دلنا انتاي فللين كاش فاليو بلان ترم اكسباير كا تقبر تازلا على كاس قاب 30 عامتي خا تخيد مالتي سلازي بوليس اوبشنز انت عنت امدلو افت ماركت انا خ انت از دللخم نتناتي دليت زمالي سي اينا يالو الى كفلت كخلالن مالتي مهناتو تفلاليه بوليسي بزح عينت بوليس سلازلو مالتي هوبفلي سغاب حجي دحن هلو نخون كال مسرتاو زغبرو انتاي سب ندحر اخنبر كوينو انتاي دليو كدان منبري مغبي دليو ماين اخلن دليو زين انت مسرتاو دلياهم حجي نحنا نبل زلنا انتاينا نقبر زلنا نزيان مس عاصها ገንዘብ ከተርፈካ خሎ ስጋብ ኢመርጀንሲ ፋንድ እኹል ተኾነ ካናይ ሰለስተ ወርሕ ወጻኢታት ካ ስጋብ ትሽፍን ዴቨሎፕ ክወሮ ካኡን ነው ዘሎ ግን ኣብ ባንክ ኸፊሉ ንዓኻ ስለደይ ሰርሓልካ ዘሎ ጥበበኛ ኮይንካ ከምዛ ዓይነት ሎንግ ተርም ፕላን ብምግባር ዲሲፕሊን ብምግባር ኩሉ ግዜ ኮንሲስተንትሊ እንተዳ እቲ ዝሓለፈ 10 ዓመት ዝሓለፍካዮ ከምኡ ተትኸይድ ነርካሲ ከመይ ምኾንካ ስለዚ እንታይ ከሲርካ ኣላ ኃይልና አንዛረብ ዘለና ከምኡ ከይድገም ሕጂ ኩላትኩም ሓደ ሕቶ ዝሓተኩም እንታይ ክሳብ ሕጂ ዝሰራሕኩም ስራሕ ዋጋ ከፊልኩም 50,000 100,000 150,000 ዘእተኹም ኣብ ዓመት ኣለኹም 10 ዓመት ብሆም እንድሕር ሰሪሕካ ሕጂ ንገዛእ ርስኩም ፈትሹ ካብዚ ናይ 10 ዓመት ዝሰራሕካዮ ክንደይ ፐርሰንት ሴቭ ጌርኩም ኣለኹም እንተይለ መብዛሕትና ወይ 0 ወይ ከዓ ካብ 5% ንላዕሊ እውን ኣይከውንን እዩ ማለት እዩ ምክንያቱ ገና ዘይገበርናዮ ንሕና ብሓይሊ ሃርድ ወርኪንግ ፔስ ኦፍ ኢና ንፈልጥ ኣብ 2-3 ስራሕ እንዳስራሕካ ሰልድኻ ግን ነቶም ዝሰርሕሉ ትድርብየሎም ኣብዛ ዓዲ ዝበሃል ብህልታይ ኩሉ ግዜ ኣብ ናይ ካፒታሊስት ሃገራት ኢንተረስት ነበር ስሊፕስ ማኒ ነበር ስሊፕስ ዝበሃል ነገር ኣሎ ኢንተረስት ኩሉ ግዜ እንታይ ከውንን እዩ ኣይድቅስን እዩ እስኻ ግን ሰብ ኢኻ 14 ሰዓት ክትስራሕ ኣይትኽእልን ኢኻ ኢንተረስት ግን ኩሉ ግዜ ክገዝእ ዝኽእል ስለዚ ኩሉ ግዜ ኢንተረስት ክገብር ዝኽእል ገንዘብ ግን ኣብ ባንክ ኮፍ ኣቢልካ ኣለካ ኣይትሓሰብ ስለዚ ናብኡ ክትዓቢ ክትፍትን ከለኻ መጀመርያ ነዚኦም መሰረታውያን ነገራት እንታይ ግበር ኣውሕስ ንብል ኣለና ፋይናንሻል ሴፍቲ ክህልወካ ክእል ኣለዎ ናይ ኢመርጀንሲ ኣውሒሰ ክትብል ክትክእል ኣለካ ምክንያቱ 47% ካብዞም ኣዳልትስ ጥራሕዮም ናይ 3 ወርሒ ኤክስፐንስ ከሪኡ ዝኽእሉ እምበር መብዛሕትኡ 53% 3 ወርሒ ዝኸውን እውን የብሉን ማለት እዩ ስለዚ ከምዚኦም 53 ከይንኸውን ንሕና ናይ 3 ወርሒ ስጋብ 6 ወርሒ እንተደኣ ስራሕካ ስፔሲፊክ ኮይኑ ስፔሻላይዝ ዝገበረ ተደኣ ኮይኑ ስራሕ ክትሰርሕ ካልኣይ ወይ ስራሕ ክትረክብ ደሸግረካ ተኮይኑ ከዓ ስጋብ 12 ወርሒ ትኸይድ ካብኡን ነው ዘሎ ግን ይቀመጥ እንታይ ትገብር ኣለካ ብድሕሪኡ ኣኩሙሌሽን ትጅምር ኣኩሙሌሽን ክጅምር ከለካ ንሱ ናብ ፋይናንሻል ፍሪደም ክወስደካ ስቴፕ ባይ ስቴፕ እዩ ኩሉ ንናቱ ዝኾነ ደረጃታት ኣለዎ ንሕና ግን እንታይ ንገብር ኣለና ነታ ገዛሲ ክንዲ ብመሰረታ ብምንታይ ንኸይድ ኣለና ብቦሎፎና ንጅምር ኣለና ሓደ ስቴፕ ነጢርና ኣብዚ ኢና ንሰርሕ ዘለና ኣብዚ ፋይናንሻል ፍሪደም ክህልወና ኣብ ኢንቨስትመንት ንኸይድ እሞ ከዓ ዘይተዋሕሰ ኢንቨስትመንት ይኸውን እሞ ከዓኒ ባይ ዲፎልት ኢና ንኸይድ ኩሉ ግዜ እዚ ምስ ዝኸውን እንታይ ንሕና ኣብ ሓደጋ ኣለና ስድራና ኣብ ሓደጋ ኣሎ ገንዘብና ኣብ ሓደጋ ኣሎ ማለት እዩ that's why we are saying life insurance is the foundation መሰረታዊ ነገር ስለዚ በዚ ተገዚእና ክንከይድ ይግባአና እሞ እዚ ኩሉ እንድሕር ደኣ ኮይኑ ላይፍ ኢንሹራንስ ጥቕሙሲ ስለምንታይ እዮም ሰባት ላይፍ ኢንሹራንስ ዘይገዝኡ ዝብል ሕቶ ክመፃና ናይ ግድን እዩ ላይፍ ኢንሹራንስ ክሳብ ክንዲዚ ኢምፖርታንስ ዘለዎ ኮይኑ ዋይ ላይፍ ኢንሹራንስ ይብልናን ስለምንታይ ላይፍ ኢንሹራንስ ቀዳማይ ሰሪዕና ኣብ ኢድና ልክዕ ከምዚ ናይ ፋሚሊ ትራዲሽን ወይ ከዓ ካልቸር ጌርና ዝኾነ ይኹን ኣብ ስድራይ ዘሎ ውሕስነት የብሉን ክበሃል ኣይደሊነ ኢልናሲ ብዕላማ ስለምንታይ ኢና ዘይከድና ተይልኩምኒ መብዛሕትኡ ሰባት ሓደ ክንደይ ዝኣክል ክኸፍሉ ከም ዝግብኦም ወይ ከዓ ክንደይ ኮስት ከም ዝገብሮም ኣይፈልጡን እዮም ከም ወፃኢታት ስለ ንሪኦ እቲ ኮስት ክንደይ ኢልና ኢና ንሓስብ ማለት እዩ ኮስት ኩሉ ግዜ ማዓሲ ኮስት ትኸውን ቫልዩ ኣብደይ ትረኽበሉ ግዜ ቀጨውጨው ክብለካ ግድን እዩ ወይ ከዓ ወፃኢታት ጥራሕ እንድሕር ደኣ ኮይኑ ቀጨውጨው ክብለካ ክእል እዩ ንህቦ ዘለና ካብቲ ንረኽቦ ዘለና ረብሓ ዝያዳ ተደኣ ኮይኑ ግን ኩሉ ግዜ እንታይ ኢና ክንገብር ዘለና ኣወራሪድና ክንውስን ክክእል ኣለና ካልኣይ አንሹር ሃው ማች ፕሮቴክሽን ቱ ፓርቼዝ ነዚ ክልቲኡ ንሕና ንፈትሓልኩም ኢና ክንደይ ዝኣክል ፕሮቴክሽን ከም ዘድልየካ ብቁፅሪ ዳይም ናምበር ንብሎ ኣሎ ናይ ፕሮቴክሽን ክንደይ ዝኣክል ክድልየካ ከም ምዃኑ ብቁፅሪ ነሪአኩም ካልኣይ ነገር ንዕኡ ከዓ ብክንደይ ክትገዝእዎ ከም ዘለኩም ከዓ ነሪአኩም መኒና እቶም ኢንሹራንስ ኤጀንትስ ኣብ ነፍሲ ወከፍ ዓለም ዘለና ማለት እዩ ድሕሪ ኣብ ኤውሮጳ ኣብ ካልእ ኣለኹም እሞ ኢንሹራንስ ናብቲ ሕብረተሰብ ገና ዘይኣተወ ተደኣ ኮይኑ ምስተን ካምፓኒ ኺድ እሞ ባዕልኹም ኣትይኹም ኤጀንትስ ኮይንኩም ህዝብኹም ሓግዙ ካልባል ሓንቲ ነገር የለን ኣማራፂ የለን ክንዲ ፈሪሖም ጠጠው ድብሉ
بناتهم سب كحجزوا خلوا خا زبلت أسلز خون مالتي تخيل كنريا خلنا سالساي دايو ensure which products to purchase كلن كن كقصلكم تنحي تعند product تجزء كندي ودلكا كندي كيد ليكا نزبل نزو كل ملسي financial analysis بمقبار كندي زأكل كم زد ليك خمس فلات كاخد جزء تخليها مالتي سلزي سبات عود زخانة بلان كلهم ترى أخوينو أفلوت أم معباي خر حجر أيوة كبريو لايف إنشورانس زبل سب بزحيو كومباريزن علينا زامكينا زيا دالوا أوتيستا زوارلو نسخة الله كابكلتي أمكن probably insurance دلوا عيناي تبع المكينة يكون تبع المكينة سدرو أستو أب حرقة أتيلو نساقن liability ترح انت الله خمان نخالق سباتها وحيسا حجر أيوة أب كاليفورنيا أبزل الله هو عدي أبزل الله هو هاجر تريوا لهم كلتا شحن كلتا ميتن أسران كلتا ميتن تسعان حدن أب عمت مينيمام كا شدشن سلاسان شدشن أب عمت تمالتي دي نستيت مينيمام كافريج تخفل نناي مكينة ستيت مينيمام انت دا أب ستيت مينيمام تاي مخانو دحر داك نزارب كينا ستيت مينيمام مالت 15 شح ماكسيمام دز بنفيت تخفليو كاب حد سم لعل ترى أخوين كاخا كندي 30 شح ماكسيمام بوليسي كندي يخفل 35 شح راح يخفل ماكسيمام انت امين 35 شح سلازي انت نبلالنا 35 شح وحسنتي شدشن 36 اب عام تخفل الله ويكا كلتشن اسران كلتشن 390 حد نخفل الله لايف انشورانس كنحسب كلنا هيوت إنا نوح استلنا كم تعنتوي ممر درس بلد ولا تاي هيوتي حتى وح استلها بزعبة هيوتنا نزارد لنا هيوت متكأتها يقولون نتي هيوتها كنا نتكلنا جن السها واجها نسدرها لعلت السها تحسبوس لزخنة واجا نسدرها نايب حكي كبر سلزخنة واجا خات حق إني واجا خائنا هو مزلنا نسدرها بتزلكا نتفتات تعبسوز نبركا ويكا تشوفونا نبركا لايف ستايل منتي أب حرقة هيودق ناتكا واجا أنا نريك هذا الناس لزرايو مجمرة أودات كوينم انت دعني 1 مليون بروتكشن اللون كوينو ودي 3 عمت ودي انت دا ترم قبر كوين ترم مالت اكسبايرز قبر 3 عمت ماكسيمام دولي permanent ها لايف تايم سلازي 86 قرشي نورحي يخفل الله كبابي حدا شعون اي بصحن زلو مالتي اب عمت سي permanent اندحر كوينو خاني نأستات 35 عامد زخون 30 عامد زخون كم يانا قبر كيلو سقاب 122 عامد كن وحسنات الله permanent مالتي قلنا 1 مليون قبراله ودي قال 30 عامد قال انت دا خوينا ترمخ تقبر كولا 9 قرشي تكفل تغل 59 حدن كان permanent يوسد الله ازي سقاب قال 100 عامد هيكون انت تخفل سقاب 95 غير يريكم الله مالتي ودي 4 عامد كخون سدحن كصني 10 عامد ولا بتأمر قال ينبه خوين تسبسي كم تصنح 10 عامات انت دافليطو تاي قبرالو نتواغانا انشورانس يزخبرو زلو 86 كو حاز زنبرم تاي تقبرالها ب 195 كتغوزيها صباح نغو زنتاي نبلو the high cost of waiting لو مصباح مبال واغا يخفلي procrastination ايطقمن ስለዝኾነ ናኡ አይንጸጋዕ አውን አይንተሐባ አብዘላህ እዋን لما أنت ስለዝኾነ ተናትካ لما أنت كتقبر زقبا كاجيركا سدرها موحاس أقداسي خون مالتي أنت دا في ملس كوينكا كاب 86 ناب كني كاب 9 ناب 135 خير الله نتي permanent دما ناب 930 يديب الله كاب كندي كاب 59 حدن سلازي حدا لما بسمح من بال قال نغريم قال اي كومبير تو وات كل غزي تريولهم تجددنا ስለዝኾና ግበሩ ስለዝበሉና ላይፍ ኢንሹራንስ كل غزي انت نقبرنا مينيمم 50 قرشي ابزها 2200 دحردانا بكساجرنا خا اولموست نابين خيد علينا اولموست لعد 100 قرشي لعد 200 قرشي نخفل علينا مالتي ابزخاني سلازي نورح نخفل علينا نخندي ن 35 شح كافريج ابزغن 1 مليون امو نود سب مسدرا نبيزنسو نموحاسنا 1 مليون كند زاكل طراح كافريج كل وقت راخيلو انتاي يو اتمغنيات كوبري زبلو لايف انشورانس كم تنحاسبو يكونن واغو رينا اتي نخفلو واغا ورحاو زي كونسي اتطقمتات رينا كنوسنكا اگداسي خون مالتي سلازي سغابابزي زبصحنايو درجه ترينا لايف انشورانس
ኣገዳሲ ምዃኑ ጠራጠሪና ስለዚ እዚ ኩሉ ፍልጠት እዚ ለወ ከዓ እዚ ሎማዓንቲ ዝተምሃርኮ ድሕሪ ምምሃርኩም ላይፍ ኢንሹራንስ ንኸይህልወኩም ዝኾነ ምክንያት ኣሎ ድዩ ሓደ ክንፈልጦ ዘለና ላይፍ ኢንሹራንስ ኳሊፋይድ ዝኾነ ነገር ሰብ እዩ ዝረኽባ ምክንያቱ ናይ ሕክምና ምርመራ ክትገብር ክትክእል ኣለካ እተን ትካላት ክቕበላኻ ክኽእላ ኣለወን ኩሉ ሰብ ዝረኽቦ ማለት ኣይኮነን ብናይ ጥዕና ሽግር ክንደይ ሰባት ከይረኽብዎ ስቕ ዝበሉ ኣለዉ ማለት እዩ ስለዚ ኳሊፋይድ እንተ ደኣ ኮንካ ሲ ላይፍ ኢንሹራንስ ክትገብረሉ ዘይትኽእል መንገዲ ክህሉ ኣይክእልን እዚ ሓፈሻዊ ብዛዕባ ላይፍ ኢንሹራንስ እዩ እቲ ካልእ ኣኒቲ ዝበሃል ቋንቋ ኣለና ኣኒቲ ማለት በቲ ትግርኛ ክንትርጉሞ ከለና ዓመታውነት ማለት እዩ ኣኒቲ ካብ ኣኒስ ዝመፀ ናይ ግሪክ ወርድ ኮይኑ ሲ ዓመታዊ ማለት እዩ ስለዚ እዚ እንታይ እዩ ኢንሹራንስ ኮንትራክት ዋላ ኢንሹራንስ ላይፍ ኢንሹራንስ ኮንትራክት ኤኒ ኢንሹራንስ ኮንትራክት እዩ ውዕል ኢኻ ተኣቱ ዘለኻ ምስ ሓደ ትካል ውዕል ተኣቱ ኣለኻ ስለዚ እዚ እንታይ እዩ ማለት እዩ ሓደ ላምፕሳም ዝኾነ ንኣብነት ብውርሻ ዝረኸብናዮ ነገር እንድሕር ኣሎ ኮይኑ ወይ እውን ሎማዓንቲ ሎተሪ ተተበፅሓካ ስታይ ምገበርካ 1 ሚልዮን ተዝህቡኻ ሰንቢድካን ከቢድካን ልብሓሪ ጠልጠል ክብለካ ደሎ ወይስ ረኺበዮ ኣሎ ኺልካ ኣብ ገለ ኢንቨስትመንት ኣብ ዘይትፈልጦ ቢዝነስ ኢኻ ተኣቱ ዘለካ ወይስ ንዓኻ ዝጠቅም ሜላ ኣሎ እዩ ክትፈልጥ ክትከኣል ኣለካ ስለዚ ሓደ ካብቲ ንህቦ ሰርቪስስ እንታይ እዩ ኩሉ ግዜ እንታይ ንገብር ኣብ ኣኒቲ ላምፕሳም ዝኾነ ዋላ ሓደ ስድራ ቤት ላይፍ ኢንሹራንስ ፀኒሕዎ እንተ ደኣ 1 ሚልዮን ገዲፍሎም ነቶም ስድራ ኣካውና ተዘይክኢሎምሉ መብዛሕትኦም ሎተሪ ዝበፅሖም ሰባት ድሕሪ ቁሩብ ግዜ ባንክራፕት እዮም ዝኾኑ ስለምንታይ ኣካውና ገንዘብ ስለ ዘይፈልጥዎ ስለዚ ኣኒቲ ከዓ ኣለና ኣኒቲ ዝተፈላለየ ዓይነት ብትካላት እንተሓሲብናዮ ማዕታ ሸሓት ዓይነት ኣኒቲ ዘሎ ግን ኣብ 3 ኢና ንኸፍሎም 3 ክንከፍሎም ከለና እቲ ቀዳማይ ፊክስድ እዩ ፊክስድ ክበሃል ከሎ ልክዕ ከምዚ ሲዲ 2% ይብለካ ኩሉ ግዜ 2% ኣለካ ካልእ ዕዳጋ እንታይ ይኹን ኣይገድሰካን እዩ እቲ ካልኣይ ቫርያብል ኣኒቲ ይበሃል ቫርያብል ድማ ልክዕ ኣብ ዕዳጋ ዝተመርኮሰ እዩ ዕዳጋ ሓፍ ክብል ከሎ ወይ ክብለጥዕን እንድሕር ኣሎ ይምልከተካ እዩ እዚ ድማ መብዛሕትኡ እዋን ፊስ ስለ ዘለዎ እንታይ ይኸውን ተመራፂ ኣይገብርዎን ገለገለ ሰባት ገሊኦም ከዓ ሓደጋ ሪስክ ወሲዶም ተክገብሮ ይኽእሉ እዮም ከተግብሮ ይኽእሉ እዮም እንተ ሳልሳይ እንተሪእና ግን ኢንዴክስድ ፊክስድ ኢንዴክስድ ኣንተ ወይ ኢንዴክስድ ዩኒቨርሳል ላይፍ ኢለ ሕጂ ከዓ ፊክስድ ኢንዴክስድ እየ ድብል ኣለኹ ኢንዴክስድ ዝኾነ ኣካውንት ብምንታይ እዩ ዝኸይድ ዝለዓለን ዝተሓተን ክትረኽቦ ዝግባእካ ኣሎ ዝተሓተ 0 ኢኻ ትረክብ ዝለዓለ ከዓ 15 12 13 11 10 ክንዲዚ ኢኻ ትረክብ ኢሉ ቢትዊን ካፕ ዝሰርሕ ዓይነት ኣብ መንጎ ክልተ ነጥብታት ክሰርሕ ዝኽእል ኢንዴክስድ ስትራቴጂ ንብሎ ኣብ ላይፍ ኢንሹራንስ ይኹን ኣብ ኣኒቲ ብከምዚ መልክዕ ስለ ዝሰርሕ ዕዳጋ ኮላ ኣይምልከተካን እዩ ዕቤት ከሎ ግን ክዓብዩ ዝብለካ ዓይነት እንድሕር ኢና ነናይ ትኾኑ ኣለኹም ማለት እዩ ነቲ ሳልሳይ ሰብ ትኾኑ ኣለኹም ማለት እዩ ሕጂ ነቲ ሪስክ ከይወሰደ ትርፊ ዝገብር ትኾኑ ኣለኹም ማለት እዩ ስለዚ እዚ ከዓኒ ሓደ ከም ኣማራፂ ከዓ ክንወስዶ ንኽእል ላይፍ ኢንሹራንስ እንድሕር ደኣ ኳሊፋይድ ክንከውን ዘይክኢልና ኢንዴክስድ ኣኒቲ ድማኒ ከም ምርጫ ከዓ እዞም ክልተ ነገራት ኢና ንሕና ሕጂ ካብቲ ዘለናያ ትካል ኣነ ዕቑቢት ካልኦት ምሳና በዓል ሓና ኣብ ዝተፈላለዩ ስቴትስ ኣለው ከምኡውን ኣብ ኮሎምቦስ ኣለው ብፆትና እዚኣቶም ኩላትና ብምንታይ ኢና ንሰርሕ ብላይሰንስ ጌርና ስልክዕ ከምዚ ኢና ንሰርሕ ማለት እዩ ስለዚ ኣብዚ ዘለኹም ሃገር ነቲ ናትና ኮሚኒቲ ንምሕጋዝ ባዕልኹም ኤጀንትስ ኮይንኩም ኣብቲ ኢንዳስትሪ ክትኣትዉ ዓብዪ ኦፖርቹኒቲ ኣሎ በቲ ሓደ ወገን ከዓኒ ንኣኻትኩም ንገዛ ርእስኩም ከዓ ውሕስ ዝኾነ ነገር ትኸዱ ስለዚ እዚአን ተን ክልተ ኣገደስቲ ዝኾና ነጥብታት ክትመሃርዎም ከለኹም ላይፍ ኢንሹራንስን ኣኒቲን ጥራሕ ደይኮነሲ እቲ ኢንዴክስድ ስትራቴጂ ኣብ ልብኹም ከኣቱ ኢና ንደሊ ንሕና ማለት እዩ ምክንያቱ ኩሉ ግዜ ንወፍሪ ንኩሉ ግዜ ንስራሕ ንፃዕሪ ድልዋት ኢኹም ግን ፕሮፌሽናልን ኣካደሚካልን ምዕዋት ማለት ብዘይ ፋይናንሻል ኤዱኬሽን ክትዕወት ስለ ዘይትኽእል እዚ ሳልሳይ ነገር ኢና ንምላኣልኩም ዘለና ኣብዚ ኩሉ ኩሉ ግዜ ብመሰረታዊ ትምህርቲ ትመሃርዎ ምስ መምህር ደስ በለን ካልኦት መሳርሕቱን ተወሳኺ ንዕኡ ዝትካ ኣይኮነን ተወሳኺ ኮይኑ ሳፕሊመንት ዝኸውን እሞ ፅባሕ ንግሆ ዕዉታት ኮይንኩም ሓደ ውሕስ ዝኾነ ነገር ክትገብሩ ተደኣ ኮይንኩም ነዚ ክንገብር ይግባአና ማለት እዩ እቲ ካልእ ካብቲ ተጠቂሱ ዝነበረ ኣብቲ ፍላየር እንታይ እዩ 21 ክፍለ ዘመን ከመይ እዩ 21 ክፍለ ዘመን እንታይ እዩ ዝብል እቲ ፕሪንስፕል ኣብ ዲስትሪቢሽን እዩ ዘለና እቲ ሰውራ ናይ ሎሚ ኣብ ዲስትሪቢሽን እዩ ትካላት እኩል ፍርያት ኣለወን ግን ናብ ሰብ ክበፅሕ ደለና ኣለዋ ናብ ሰብ ክበፅሕ ደለሊኻዮ ከዓኒ እንታይ ኢኻ ትገብር ሰብ ኣድልየካ ብሰብ እዩ ዝስራሕ ስለዚ ናይ 21st century business model እንታይ ድብል help people become best clients of themselves ንሕና ክሊንትስ ኢና ናይቲ ትካል ናይቲ ዘለናዮ
أنا أوكين ناتنا بلان نايدكنا ناي كوليج ناتنا لايف إنشورانس بلان بوي سلازي أنا زغبركو وإيغبرو زبل للخو سلازي أنا زغبرن زخدون زلخو من قد كفلت زغبرني عن التمرت سلازو خانة إزي كما يجرنا أنا نابخم نحل فدلنا مجمرة عبنت ممهر دس بلن نحر عمس أيو تاي زغبر للخو سيرفيس كوبا خلخو انتا يتغبر كلينت اكسبيرينس هو تمكرو كم كلينت خوينو نزناتنا سيرفيس كما يجرو يتقاملو بدحريو فاينانشال بلان كلوي دحر ابليكيشن بروسيس حليفو كواليفايد تتبايلو بيس اوف مايند يلو مهناتو بلان الله نابي كم زبصح يفلطي جالبا ختلو كخلان بعلها حنبيس كحت كيد كلها ببيني جالبا انتلا كل ነገር ሙሉ አሎ كل مسارحتها سيت اب يركا لها اتليست كابتي باكال تخدو دخيم كاونا منغدي كفايت بلنيها مسارح لكم انت مالتي بلان لكم بلان كاخل غزي انت مالتي وصو نغريو دحردا بلان نبا حقي كلير كوينو زي تገልጾ ኮይኑ ክሳብ ክንደይ ሓደጋ ከም ዘለዎ ካልእ ነገረኩም አይክልኒ ጂፒኤስ አጥፊኹም ናብ ዘለኹም መኺዱ ጂፒኤስ አጥፊኻ ናብ ደለኻ ኺድ አትሊስት ሓንቲ ኤግዚት ታትገብር ኢኻ ተጋጊኻ ትወጽ ኢኻ አትሊስት ሰጋ መጋ ክትብል ኢኻ ማለት ሕጂ ፕላን ምህላው ምስ መሃርናዮ ነዚ ምስ ሓለፎ አሃ ምስ ዝብል እንታይ ገብር ወል ካብቲ ናይ ቀደም ቴንኪዩ ንብለካ ጊፍት ካርድ ምስደልካሲ ንዓ እዛ ዘለኻ ተመክሮ ናይ ብሓቂ ሕጉሳትካ ትረአ ኮይና ላይሰንስ ግበር ምሳና ሞኒ ሼር ግበር ናትካ ስቶሪ ናትካ ተመክሮ ሰባት እንዳካፈልካ ኢንሹራንስ አፕሊኬሽን ፕሮሰስ እንዳሓገዝካዮም ነዞም ሰባት ካብተን ትካላት ኮሚሽን እናረኸብካ ኣታዊ ግበር ካበይ እቲ ማርኬቲንግ ባጀት ይዝኸፍለና ንዓና ሎማዓንቲ ኣብ ዩጋንዳ ዘለኻ ኣብ ኢትዮጵያ ዘለኻ ኣብ ዓዲ ዘለኻ ዝተፈላለዩ ኣብ ኤውሮጳ ዘለኻ ተሳትፍ ዘለኻ ኣውስትራልያ ክትሉ ትኽእሉ ኣብ ኣሜሪካ ክትሉ ትኽእሉ ካናዳ ግዜ ክነጥፋልኩም ከለና እቲ ናይ ኮሚኒቲ ኮንትሪቢሽን ገዲ ተሪፉሲ ዋላ ከም ሰባት ግዜ ክንክፈል ኣለና ንብል ኔርናስ ካባኻትኩም ቻርጅ ንገብሮ ነገር የለን ነፍሲ ወከፍ ስለዚ እንታይ ንገብር ኣለና ማርኬቲንግ ባጀት ኣለዎን ሎሚ ዩቲዩብ ክትሪኦ ከለኹም ተቐዳሚት ትፀልዋ እንታይ ኣድያ ስኪፕ ይኹም ትብላ ኩሉ ግዜ ነዛ ክልተ ደቂቕ ዓቕሊ ሲኢኑሎ ሰብ ዓቕሊ እንድሕር ሲኢኑሎ ሰብ ብኸምኡ ዓይነት ዝመፅእ ማርኬቲንግ ስለዘየለ ተንትካላት ተረዲእወን ንዓና ሊኢኸንን ነቲ ማርኬቲንግ ዝገብርኣ ዘለዋ ካልእ ቋንቋ የብሉን ስለዚ ቤስት ክሊንት ናይ ገዛእ ርእስኻ ክትከውን እንተደኣ ደሊኻ መጀመርያ ፍለጦ ድሕሪኡ ኣብቲ ግባሬ ኣብቲ ማዕበል ኣቲኻ ከም ተወሳኺ እንታይ ትገብር ተወሳኺ ኣታዊታት ክትገብር ትኽእል ስለዚ ንሕና ብመሰረቱ እንታይ ጌርና ኣለና ማለት እዩ ስለዚ ንሕና መጀመርያ እምነትኩም ኣብቲ ንሕና ንሰርሖ ስራሕ እምነትኩም ኣብቲ ትገብርዎ ናትኩም ኮንፊደንስ ክዓቢ እንታይ ጌርና ኣለና ክሊንት ኤክስፒሪየንስ ሂብናኩም ኣለና ኣብቲ ካልኣይ እንታይ ጌርና ኣለና ሽዑ ናትኩም ፋሚሊ ፕሮቴክትድ ክኾን ኣሎ ምክንያቱ ፌዝ ዝኣመንካለ ኢኻ ንስድራኻ ተምፆ ይጠቕመኒ ዝበልካ ኢኻ ናብቲ ስድራኻ ትወስዶ ድሓርከ ድሕርዚ ኣብ ፋይናንስኩም ካስርሑ ንብል ኣለና ፋይናንስኩም ምዕሩይ ብዝኾነ መንገዲ ዕውት ብዝኾነ መንገዲ ክሂዱ ድሓር ፊትነስ ኣብ ኩሉ ነገር ፐርሰናሊ ዴቨሎፕ እንዳገበርኩም እንዳተምሃርኩም ማስተር ማይንድ እንዳገበርኩም ዝኾነ ነገር ፊት ኩኑ ዕበ ብቕዓት ይሃለኻ ምክንያትኩ ናትካ ዕቤት ካብቲ ናትካ እንታይ ካብቲ ናትካ ውልቃዊ ብቕዓት ሓሊፉ ክኸይድ ኣይክእልኒ ንኩሉ ነገር ከተመሓደር ተኮይንካ ፐርሰናሊ እንዳዓበኻ ክትከይድ ኣለካ ድሕር ደኣ ክትዓቢ ዘይከኣልካ እንታይ ትከውን ኢኻ ኩሉ ግዜ ክትዕወት ኣይትኽእልን ኢኻ ኣብ መወዳእታ ድማ ኩሉ ንምንታይ ተደኣ ጆይፉል ዝኾነ ላይፍ ክትሕልፍ ተደኣ ኮይንካ ሃፋን ነዚኦም ዕዉታት መድረኻት ተሓሊፍካዮም ኣብ መወዳእታ ድማ እንታይ እቲ ላይፍ ስታይል ካልክዕ ከም ትስሓ ዝኾንካዮ ነገር ይኸውን ናትካ ፋሚሊ ድማኒ ጌት ዋት ዴይ ዲዘርቭ ኩሉ ግዜ ስድራኻ እንታይ ኮኑ ማለት እዩ እቲ ዝደለይዎ ዕላማ መወዳእታ እንታይ ስድራኻ ናብቲ ዝሓሸ ለበል ካብቲ ንሕና ዝነበርናዮ ዝዓበናዮ ካብቲ ንሕና ንብሎ ዘለና ከርተት ወፃኢ በቲ ንሕና ንደልዮን ንሓልሞን ክኸዱ ተደኣ ኮይኖም ንሕና ክንውፈ ክንክእል ኣለና ሕጂ ክንሰርሕ ክንክእል ኣለና ክንሰርሕ ድሕር ደኣ ኮይና ከዓ እንዳተምሃርካ ከምዚ እንዳተሓጋገዝካ ሰባት ናብቲ ዝደለይዎ ንምብፃሕ እንተ ደኣ ሓጊዝካዮም ንስኻ ኣብቲ ዝደለካዮ ክትበፅሕ ኢኻ ዝብል ኣባሃል ኣሎ which is right ስለዚ ንሕና ንዓኻትኩም ብምሕጋዝ ናበይ ክንበፅሕ ንኽእል ይትሕቶ ስለዚ ከምቲ ዓንተይ ዝገለፅክዎ ንሕና ዛራ ሊደርሺፕ ዴቨሎፕመንት እንታይ እዩ ስናትና ራእይ ነዚ ሚሊዮነር ክለብ ኣብዚ ዕውት ዝኸውን ዘሎ ዝተፈላለየ ክኢላዊ ዓቕሚ ዝሓቆፈ ቲምስ ወይ ከዓ ኤጀንሲስ ንዕኡ ጆይን ምግባር እዩ እቲ ራእይ ሰፊሕ ክኸውን ከም ዝኽእል ርግፀኛታት ኢና ምክንያቱ ብዙሓት ቅድሜና ዝገብርዎ ዘለውን ኣለው እቲ ሚሽን ግን እንታይ እዩ ኩሉ ግዜ ሊደርሺፕ ዴቨሎፕመንት እዩ ምክንያቱ ፋይናንሻል ኣዌርነስ ለማዓንቲ ንስኻትኩም ኩላትኩም መራሕቲ ኢኹም
نتطاهم زلو سب بحدا نجر بليتكم بلهم اتليست انتي كم زلو تفلطوا مالتي سلازي اتي ليدرشيب ديفلوبمنت خنل كلنا لايسنس دخونو سبات ابزي عود زي اتيها افلطو ناي لايف انشورانس تغباري ناي لايف انشورانس كعبي كم زلو مو صباح نغو كم تزبلنايو اب غوفاندمي ريلايز يغبر صقعتنيا زي كون حبرتسب كتفطر ترا خوينكا مبزحتو كل غزي انتاي عبيت كاب سدرا كافتا فاميلي اتجمر فاميلي خا وحس ترا خوينو صباح رغو سب كوينكا مزخونه سب كترادا اتخل صباح نعبيت تحسب كتكون ستخل فاميلي كل غزي كحجز كخل الله ناتنا ميشن انتاي بعابي نايت كامباني ميشن نو فاميلي ليفت بيهايند سلازي سدرا ناي كالوت عليتات ناي كالوت حجرات ناي كالوت قانقات تزاربتي اند حجزنا ناتنا سدرا اتناتنا كوميونيتي قديفنايو كنكيد فعرنيا هاتا كونان داس واي ابز تمرتي زمصينا تنقبر زلنا ملእክትና نحلف زلنا مالتي سلازي ابزا نخدا زلنا غعزو نتراي نخنጭብጥ تحافلتي كتكونو اتاف دغه كفتيو او اتيهم غزارسكم بموحس نتني غبر زلنا غعزو راينا يتهزبي صباح نغو مصايو كتصبو كتغعز تكونكم مجمرا نفسكم حجزو اب زلكم معد مالتي فاينانشالي اندبندنت كتكونسي امريكان كالن دبل عدي كون زفلي اتحساسبها يزفلي اتحساسبها مرداتها نايت تنبرو زلها عدي انت ناي بحق فليت كاري خات سيستم نبربها او الكاريخا السيستم انسيوتي قندي تايدخون ممزنيتات مالي سلازي اذن لما انت مدب كمزي مسل زخونه حتو انت دالو دلواتينا مردس بلا نتيز غبركايو عدل نزو خفيت كازلها مدرخ نبا حقي نابتي زدلها عوت منقدي كوسدكا زكالنا كنقبرينا نحناول بوغاني زياني راتها تحستو رقصانيا قلا نقر رخيبكم لغتكم واو ثانك يو ايما انا بحكي كلهم ثانك يو زبليهم نان اكسبكتد اي تصبنا ان واي قدمي انا قلقل حتى محتاطي باخم سوري عقبت باي قال زمل لكم يا نو زمل اكو زي كنس حنت ونشتي حتى نيراتني ايما قرب برك كتب لنا مالتي بحفش اوت زلو تمرتي انقاقو حنا صاب حدا باسكيت اينا امطو انديا ميك شور غنا افتح انت باسكيت سي لايف انشورانس تبهال نجر كتفلو كون زلو يا تقند مالتي قال ابزي انا تفعل لايف انشورانس الله اب زمهار كنا مالتي تناي ترم تيس عنقل نخفل لا افتي اخا شدشتن قال نبل عندنا حجيتا شدشتن قال نتخفلنا دلاسي ننوح ننزل عالم حساب هيوت دلنا سلت كفر تقبر لي ولا كال ادفانتج الله واحد يصفح ليش تيرو تستغل واي تسري حتى تي درعه كفليت ولا حاول كفليت اندي كلتا نغرات كنفلي لي امتيسو ترم خبال زي اكسباير قبل 10 عامات ولا 15 عامات كتجزء تخليها مينيمم 10 زل على خلاص مالتي حجي سقابتا 30 عامات زلا 86 قرشين دحر كوينا 86 كونستانتلي حتخفل مالتي كابريكها 30 عامات يا نصبحيتو دحر حدا دغه اكسباير كوينا لا مالتي كالت كزالكا وي قال حجزي وي ترم غزا وي كا بيرماننت غزا ايكوننت استراتيجي كلتي زاميدكا كميكا سقاب بهوت زلخا وحش تخوني نحناس ديزاين اب مغبارنا نحجزكم يدليكم ديكونا نمسي كم زدليكم مسفلتكم سي ديزاين كنقبر كلنا حج انت نقبر مسلكي نتي نوان زخون كبرج غيرنا كنحالفو نخل نوان غيرنا مهناتو سحسر سلازبل مالتي نتي قامي زخون مو زياده كربحنا زخلكا سقابابي كمون كاين نخل سلازي تا 600 قلنت بلا ثاني عامت ابتناي بيرماننت زلا سقاب بقصان حمشن مهناتو مبزحت سب كابسان حمشن ننيو بزح ايسرحني سقاب تاعتاويتات زلو يواهل لمني كلتا نغير يا حجيسا تقدده سقاب ود 122 عامت لايف انشورانس الله لايف تايم تام خفال كن ودسان حمشن عامت مس ودئ مس قارص ايكفلني تناي قدم انتاي نيرو سقاب ود 100 عامت يكبر الجبركا سقاب ود 100 عامت كاتكفل كتكال كازو هول لايف نبلا مالتي لايف انشورانس ناي يونيفرسال كن كمشمو يونيفرسال مش يونيفرسال تشارجر تلنا انتاي نغبر تدلي اب اندرويد اتوا تدلي اب ايفون اتوا مش اذا يونيفرسال كاني فلكسبل تانا نقبر سقاب زدلخ واي انا زخفل سقاب كندز تخفيلسي تاكت قبر لي تخلي حتى سمكا تايبلو لو سقاب كندز نحر كفيلكا سقاب علت كندزي كابر كنقبركا انا ندحر موت كوينو مالتي انت دا اي تحمم اي تموت تدا انا ادمه بعل صقا خوينكا خا
قال اماونت ገንዘብ ሴቭ ዝኾነ ውለካ ተዛሕተኩም ነረ ዝኩሉ መኪና ዝኸፈልኩም ኢንሹራንስ ሓደጋ ተዘይፈፂምኩም ሓደ መዓልቲ ክንመልሰልኩም ኢና ተዝብለኹም ክንደይ ምኾነ መሊኡ ሕጂ ኤክስፐንሲቭ ሕጂ እንታይ ክሓስብ ዘሎ ሰብ ወፃኢ ክትሓስብ ከለኻ ኩሉ ግዜ ዋጋ ዕዳጋ ግበር ዝወሓደ ክትከፍል ወፃኢታት እንድሕር ኮይኑ ሲ ዝወሓደ ግን ነቲ ዘድልየካ ካቨሬጅ እንታይ ትገብር ተፈላለየ ኮት ትረክብ ይውህለሊ ዘሎ ተሎምካ ግን ዝከኣለካ ኢኻ ናብኡ ትድርቢ ዝከኣለካ ኢኻ ናብኡ ትድርቢ ገዛውትኩም ምሽ ማይ ተመናይ ኦኬ ስለዚ ኩሉ ግዜ ማይ ክህልወኩም ጥራይ ኮይኑ ፊስቶተር ኢሉ ሎ ገዛኩም ተወሳኺ ማይ ቡምባ ከላ ስለዚ እንድሕር ዳ ቀፃሊ ክህልወኩም ኮይኑ መጀመርያ እንታይ ከም ትገብሩ መጀመርያ ፊስቶኩም ትመልኡ ድሕሪኡ ተደሊኹም ትሸጡ ተደሊኹም ካብኣ ትሰትዩ ልክዕ ከምኡ እቲ ናይ ሴቪንግ ፕላን ድሕሪ ተዓዊት ካለ ማለት ስለዚ እታ ዘምፃእኺ ሕቶ እታ ክፍሊት ክልተ ዕላማ እዩ ኩሉ ሰብ ክርድኦ ዘለዎ ከዓ ኢንሹራንስ ፕሪሚየም ክኽፈል ከሎ ገለ ክፋል ኢንሹራንስ ኮስቲ ዝዓፁ ገለ ክፋል ከዓ ናብ ውህለላ እዩ ዝኸይድ ሕጂ ዲዛይን ፅቡቅ ትደኣ ኮይኑ ለስ ናብ ኢንሹራንስ ኮስቲ ከይዱ ዝበዝሕ ናብ ውህለላ ትደኣ ጌርናዮ ኣብ ውሽጢ 7 ዓመት ገለ ብሬክ ኢቭን ሓሊፍና ናብ መክሰብ ክንሰጋገር ንኽእል ኢና ተደኣ ሞር ናብቲ ኢንሹራንስ ኮስቲ ከይዱ ግን እንታይ ትኸውን ማለት እዩ كل جزء أبي إنشورانس أحسن زخير 15 يورو يوصل كنا بريك إن كيك كلها سلسلة فرحنا يكون نقدرنا ديزاين نحن تنقلنا تي برودكت جن بتعمي outstanding برودكت مالي سلسلة تا نعمت سجاب توصلنا جزء بعدي يخادو سنات سبعة يكون كندو سنة لو مالتي عقمي كندزيو كم زكاة سلسلة شح إكسترا تلو نمرد ولا سلسلة شح سجاب ما عسكت قبرت خليد بلكان ويل نزل 10 عامات سلسلة شح محسب سام بعد بيت كان سلسلة شح إكسترا أنت تقبلوا 10 عامات كندي جيركم الله مالتي عامات 36 شح أو 10 سلسلة سوسان جيركم الله أفتح عليه عامات مبلغ عسران حركنا شو عتن عسران جاس 7 طرح كوي كم لمدسي نعانا لكم شيء أتنحكم الله ولا أي سرح كم بهلت بوي إذا شو عت ميت نقولن سي دبل كون الكاي بوحد وحنسب دبل كون الكاي عندنا خا إنشورانس كبر كقبل الكاي لحري لك خاني تمالتي it's a plus مالت سلازي ريتاير تقبل كل خاسي outstanding تكون retirement كله كاي معناته maybe 30% سيف تقبل سلازي اللهم كفتم كاوكر أجي تي عبيز بلا بريمين قال أي واقع لهم قال أي تقبل لهم yeah thank you أسا أختبر سلازي دلقوي as accumulation retirement plan as life insurance combine جرو خمس خيط من إنترنت تزبطها ليلندي thank you سلست استراتيجي أب حد وان تخد اللخي سبو يموت ويحمل ويقع بعبيت بتسقاي تصنح مش حجي أبتي مجمع أوان زيد حتى مخالف أي قانفكا بروتكت يقبلكا جنزبنا يوهل الكاني أدمن ده هذا خير كله نعبي خير كله خير جي ود سوانا حمشن كوي طريق يستعلو تعنا له يعني بالمش التبلان كخاص قبل علي ده هرداكم يلو كعبي ده رأي خاصها توهل لي هذا اللي حسيرين كانت كلك أسلزي لونج ترم كير تدريو سللك سرحت تقوتيلو سللك كم يجي كاتم محضرو ناتكا سايحة جنس سللك كماتي تأماونت كم ذهب كاي حنيت ربعت تخلى ربعت وكا ده كنت عليه كايها كنت على تبكا مالتي كنديتينا كندي كانوا الحمد لله كم زري كم جراد كحجي عملنا كفارة ليتي سرح جن حدا عني تسلح مالتي طب يا أنت إيه جيما تفكر كم ويزبل كا عمي دروتي سو مينيمم اللور لسي حدا سب سالس هاي رأسن بقوله سب أي سبيت حرق ولا حلو من بقوله وال إكسترا جنزب أورحي حمش سمي تغرشي هلو من بقوله بس نحمش سمي تغرشي يرو نبتا بريميوم خير خيلي نبتي إندكس من خير خيلي مالت كم دار الديت right سلزيز خونه ليميتسي يبل كان نسخة أوبوني تو خجمرة زي بعك ولا كني سيم ولا كم زي ستاك نقبرون إحنا نمهرسي ولا بميت قرش خجمرة تخلو بميت ميت ندازلاته ميت خندي تجزي زريع حجان ميت خندي تجزي تري عملت نودها ودي خلت سوون كله ميت قرش مقاماتن ود 10 عامات مسكونه ميت قرش كتعمت مجمارن ببينني أنا تجزي بالكان سجاب كوليج زخيد مالتي ما ميت تجمر كابنك وجن تاميت كل جزء سجاب ود 15 عامات تجبره أو 10 شمونته ناب كوليج خيد بنا كالوت جنزبي مهار فاينانشال إيدي جبر أبز تبعيني هات نخون ناتي جنزب عميته بنا كالوت جنزب كمهاري خلي هذه أداء يقولون تجنزب زوم تزلوا سرح مش جمرن دحر إنترست كي كفل لي كابتن دواه لين كخفل جرنا ديزاين نقوله ود 15 عامات كمخانو أكسس كجبره خمس الله حجيت هاي جبرتي دواه لين كي جنزب أدو خفيل سجلا الاشتكاء يوهلل سرح يخفل يركب سلزلها تبوق يكاس لتعبير زلها أبنتها أبوس لزلون تاخون نتاخستي كم أجر ولا بميت قرش ترح
انت قتيلوا سقاب سن 5 سئلو اندحر كيدو إتن 17 شح كفيلوس 1 مليون ريتايرمنت كله يخلخو ስለዚህ ኣብ ትምህርቱ let's say ብስሙ ንኽፈቶ ንበሎ ናይ ዝቆልዓ እዚ ኣብቲ ናይ ትምህርቱ ዝኾነ ተኣሽሙ ክመፅእ ይክእልን like the income እዚ ናቱ ተኣሽሙ ክሳብ ዝኾነ ምንም ዝብሎ ይብሉን like finance ሓቲቱስ በቃ ካብ መንግስቲ ሓዊስ ማሃር ይኽእል ማለት እዩ 529 and bank ጽብቕቲ ሕታ 529 and bank ተደኣ ኮይኑ ኣብ ስቴትመንት ኾን ስለ ዝረኣይ financial aid ውን ኣይምልከቶን እዩ መስኪ ዓንኮይ እዚ ግን life insurance plan ዝፍለጥ ስለዚ ዋላ ስኮላርሺፕ ከይዱ ረኺቡ ብነፃ ተተማሂሩ ገንዘብ ንዑ እዩ ናቱ እዩ ዋና ከዓ ኣስኻ ስለ ዝኾንካ ኣቦ ከም ሽልማት ያወደይ ንፉዕ ጎበዝ ፅቡቅ ተማሂርካ እዚ ከዓ ንመፃኢ ህይወትካ ክኾነልካ ኢልካ ትገድፈሉ ትኽእል ኢኻ ዋና ግን ባዕልካ ኢኻ ሜይቢ ከም ትደልዮ ባህሪ ተዘይከይዱ ከዓ ገንዘብካ ትእክብ ዋና ኣስኻ ኢኻ ስለዚ ምስታ 529 እንደ ኣብ ትምህርቲ 529 ስለ ተምሃርና ምሳኤ ነፃፅርያ so this like freedom ዘለዎ እዩ ካልእ ትሕቶም ታክሲ ኣድቫንቴጅ ትብል ፀኒሕካ እዚስ ከነእትዎ ከለና እቲ ገንዘብ ኣይኖ ታክሲ ከፊልና ነእትዎ ገንዘብ እዩ ሓቀይ ሓዛ ስለዚ ከነውፅኦ ከለና ከምዚ let's say for 1k ሮዛ ኢልና ንምህሮ እቲ ታክሲ ኣድቫንቴጅ ንብሎ ዘለና እቲ ግሮው ምስ ገበረ ከነውፅኦ ከለና ሽዑድና ታክሲ ክንከፍለሉ ዘለና ዋላ እውን ከምዚ ንኣብነት ናይ for 1k you know 71 ገለ ምስ ገበርካ ትግደድ ዲኻ እቲ ገንዘብ ከተውፅኦ ዋላ ስለደ 100 ከምዚ ዝበልካ 100 ገለን ይኽድ ኣብቲ ኢንደክስ سكاب قرص أبى تخيل إذا أنت يسرح نعمل بريميوم تقبل على لها استوصلنا بريميوم حجي أبتا أكاونتها سارندر فاليو زبر الله سارندر فاليو أسرع شيء أنت لك أخوينو كابزي نتي أكاونتها بزي حس من قديس سكاب 900 تايت أو تخاطر كمل تخليها عدمة أي تعوز كنوش واقعي تفالي إزر إزر الله هذا زلوا سي كندي تحسوا قميت كاي ترديهاني كم ده عنده يد بلان تصنع كون أوكي أبغز فيستول له ما يزمل أي تدا أبتحت الله خينو بزح دي حاجة خينو بخبايا قدحي صباح ذاب بوما خيت خيت إنك قبلي عند بلاس درامش ده هرملي تفيستوجن كم دلله أخذ حاسب ولا بجري كان كده تخلى ما يسلز الله يقول لنا يقول حجنا إحنا خا تأكاونتنا سل كم زواهل الترا أجيرنا يو أبزخنا أوان تشيك نحط نخلينا أنا نكاريبيان ويكأنا عدي خيد اللي له أسرع شحد لي نتلكا تشيك تحت الكامباني بكا وده 5 ساعات نكون 7 أخون قلت زبليه بقولون جنزب كايزي تردي سجاب زخانة نجار كتنك فايدة لنا ندك أيو زي كتنك فايدة لنا تبع على هوتيلكا كعب غالي جنزب كاي restriction يقولون حجي كل الثمن قدي الله موتي كتبتوه هلا after tax هاتي هاي سلازي كسبت زعت هاي amount 600 شح نحرنا وقتها سجاب 600 شح بويزدراو الملكة مناتو تاكس زخفلي تن كامبانيات كتوصل خلها جن دايرنا بها بلون ملكة كم زوج كافت أكاونت هاي برموني لون تاكس هاي كفلني مش yes سلازي تاكس فري access تجبره سلازي تاكس فري كوت كم زلوا 7702 تبل بلان الله نقدر قديك حبركة تافر 1k تاكس كودي product يكون تاكس كودي for 1k تاكس كودي 457 تاكس كودي 7702 خاني تاكس كودي سلازي 7702 لونج تيرم كير كتكمل له تاكس فري كم زخون دز بنفيت تاكس فري خم له لونج كتوصل له تاكس فري مخانو እንደገና ድማኒ ኩل ግዜ እቲ ታክስ ዲፈርድ ኮይኑ ከዓብኹም ዘሎ ኣብኡ ኮፍ ኢሉ ዘርዚርና ኣሎ ማለት እዩ 7702 ፕላን ይበሃል ሓለፋ ድህበና ናይ አርኤስ ኮድ ስኻል ስለዚ ታክስ ፍሪ ታክስ ኣድቫንቴጅ ኣሎ ወይ ያ ጽብቕቲ ሽን ከዓ ከም ዝበልኩ ይብሉ ኤኒ ታይም ዝኾነ ኣማውንት ናብነት ኣብሪል ሴት ተኸይዳ ከምሽ ሴት ዞም ሃርድ ማኒ ለንደርስ ዝበሃሉ ጋጥም yes ገንዘብ ኣበይ ዝቕመጥ ገንዘቦም ኣብ ከምዚ ዓይነት ኢንዴክስድ ኣካውንቲ how about banks ባንክ ዛርሰም ኣብ ኣዮም ዘቕምጥዎ ኮሙታት ኣዊ ዝቕመጥ ኩሉ ግዜ ላይፍ ኢንሹራንስ ኣሴት ኣብ ባንክ ሬት ዝብል ድሕር ከይድካ ሶርስ ካለ ባንክ ሬት ኢልካ ድሕር ኣቲኻ ላይፍ ኢንሹራንስ ኣሴትስ ኦፍ ባንክስ ኢልካ ድሕር ከይድካ ኣብ ቱ ዴት ከበቃ እዩ ባንክ ኦፍ ኣሜሪካ ኣስታት 22 ቢልዮን ገንዘብ ኣለዎ ኣብኡ ስለዚ ገንዘብካ ናብኡ ኣትዩ ዘሎ ሕጂ አንተ ወይ ሰለስተ ማይንድ ሴት ኣሎ ኢለምሽ ኮንሱመር ማይንድ ሴት ፕሮዲሰር ኮንሱመር ኣነ ፕሮዲሰር መምር ደስ በለይ ኢንቨስተር ስለ ዝኾንካ እንታይ ትገብር ሪስክ ትወስድ ኢንቨስት ትገብር ኣለኻ ግን ናይ ባንክ ማይንድ ሴት ኣሎ ሳልሳይ ባንክ
كل جينا عها جزاحت جزاح لها تايز بكا كولاترالات حيزو إيو لقاح دبكا تجزان جزاء صوت حجاج يري نعها ورقة دالي بكا خسر دي بانك حجي ها خسر مر كسرين حجي انتي نقبر لنا think as a bank ገንዘብካ 500 ሺህ ሓለካ ኣብዚ ተቃ እንታይ ዝብለ ካምስለካ ትገንዘብ ካናት ካንዲ መምር ደስ በለ ኣነ 7% ሰራሕ ኣለኹ ኮንፊደንት ልብዚ ካብ 7 ንላዕሊ ክትረኽበለይ ተኽኢልካ ኣውፃኒ ተጠቀመለይ ካብኡን እኔ እንድሕር ክትረክብ ዘይክኢልካ ግን ኣብታ ዘለኹ ፅቡቅ ሰራሕ ኣለኹ እዩ ዝብለካ ዝብል ትገንዘብካ ስለዚ ሪስክ ከይወሰድካ ክትዕብዮ ተደሊኻ ፅቡቅ ግን ኣብ ከተማ ደንቨርሲ ሓንቲ ፅብቕቲ ገዛ ዲስትረስድ ሴለር ረኺብካ ታትገብር ብ150 ሺህ ተገዚኣ 250 ትሸጥ ገዛ እንድሕር ዳ ረኺብካ ገንዘብ ኣለካ ምሽ ካሽ ክገዝእ ከለካ ኩሉ ግዜ ከማን ናይ ዋጋ ዕዳጋ ሓይሊ ህበካ እዩ ኬድካ ካብ 150 ሺህ 135 ሺህ ካሽ ክህበካ ተልካዮ ክህበካ እዩ ገዛ ሸጥካ ትን ገንዘብ ኣብኣ ከለካ መለሰን ተለቂሕካ ተውፅእ ስለ ዘለካ ኩሉ ነገር ዲዳክት ጌርካ እንታይ ክትገብር ኢኻ ዝያዳ ኢኻ ትኸስብ እሱሲ ቱሊ መብዛሕትኡ ግዜ እዞም ኢንቨስተርስ ልቢ ጌርኩም ክትሕዝዋ ዝብሎም ንኩሎም እንታይ እዩ እዚ መፃወቲ ባይታ ፅቡቅ ኢኹም ትፈጥሩ ዘለኹም እንተሰርሐ ኣውፂኹም ትሰርሕሉ ኣብ ዝተፀንዐ ነገር እንድሕር ዳ ደይሰርሐ ግን 0 ደቃይቕ ይሕልፍ ኣሎ ከይሰርሐ ንካልኦት ክሰርሕ ናብ ባንኪ ኣባኻ ኣሎ Good, yeah, perfect, clear. እንታይ ኣኸልካ ዓንተቦ መንጎ 0 ናብ መንጎ 15 ሬት ኦፍ ተመላሲ ወይ ከዓ ወለድ ኣለዎ ሬት ኦፍ ሪተርን ኢልካ ሶ ካብ ኔጌቲቭ ኣይከይድ ለሰ ሕጂ ገንዘብና ኩልና ንሪኦ ኣለና ብስታክ ጥዋዕዋዕ ኢልና ኣለና ኩሉ ኔጌቲቭ ከይድሎ ማለት እዩ ኣብኡ እንተሊኻ እማ ትህሉ ትኸውን ካብ ገለ ሰነክሲ ማለት እዩ ትሪኦ ኣለኻ ስለዚ ሕጅስ እዚ ጉዳይ ማዕርኹ እንድኡ ኣይ ፀሎ እንዲስ ክብ ኣቅርብ ንእሽተይ እንታይ ንብል ኣለና ሕና መስለካ እዚ ናትና ክሊንትሲ ደቂ ሰብ እዮም ዝሓድሩ ንብል እንታይ ዝብል ዘረባ ኣሎ 0 is your hero ሕጂ ካፕ ቢትዊን ካፕ ማለት ኩሉ ግዜ ካፕ ሬት ማለት ካብዚ ስጋብ ክንዲዚ ዝብል ሚኒማም 0 ዝለዓለ ግን ክንዲዚ ክንበካ ኢና ኣለካ ተን ካምፓኒ ተፈላለየ ዓይን ካብ ክንዲዚ ስጋብ ክንዲዚ ኢኻ ትሰርሕ ሕጂ ውዕለ ዝኣቱ ዘለኹ ሚረር ይገብሮ እዩ ነቲ ስቶክ ማርኬት ብኡ እዩ ዝቃነ ግን ኣብኡ ኢንቮልቭድ ኣይኮነን ትገንዘብካ ሕጂ ናትና ሰራራሕ ኣለዎን እቲ ገንዘብ ኣውፊረን ሳተን ክረኽባ ከለዋ 35 ተረኺበን 15 ንባኻ እንድሕር ዳ 35 ዳውን ከይደን ግን ዋላ ሓንቲ ሂባኻን 15 ገይን ድገበርካን ከዓ ሎክ ይገብራን ናብነት ካብ 100 ናብ 150 እንድሕር ዳ ዓብዩ 50% ዓብዩ ንምልሽ እንተ ዳ 50% ማርኬት ክራሽ ገይሩ ናብ ክንደይ ትወርድ 75 ኢኻ ትወርድ ሰብ 00 ይድወስድ ዳታ ኣክቹዋል ኣይኮነን ድወስድ ታ ኣቨሬጅ ይድወስድ 50 ከይደ 50 መፅአ ይድብል ኣማልያ ኣለኹ ይድብል ግን ኣይኮነን ተሓቂ ናብ 75 እያ ትወርድ ስለዚ ናብ ንቡር ክትምለስ ተኮይንካ 100% ክትዓቢ ኣለካ ካብ ተመክሮኻ 100% ስቶክ ማርኬት ክዓብር ኢና ንፈልጥ ኢና the pyramid of equity index ድብል ኣቲኻ ጉግል ታሪኻዮ ዝበዝሕ ኣብ መንጎ 0 ኣብ መንጎ 10 ኣብ መንጎ 20 ደሎ እቲ ዕቤት ስለዚ ሚት ዓቢ እንድሕር ዘይክእል ኮይኑ ግዜ ይብላዕ ኣሎ ማለት እዩ ገንዘበይ ዋላ ድሕሪ ግዜ ይመለስ ገንዘበይ ተመሊስ ንላ ግዜ ግን ንመልሰለ የለን ሕጂ ኣብዚ ኢንዴክስ እንታይ ዝገብር 150 ዓቢ እንከሎ ንዓኻ 15 በምኻ 115 ኣለኻ ማለት እዩ ክወድቕ ከሎ ግን ኣይተመልከተካን ሰብ 75 ክወርድ ከሎ ስኻ ኣብ 115 ጠጠው ኢልካ ኣለኻ ዘን ዕቤት ክጅምር ከለኻ ቤዝ ናትካ 115 ናይቲ ከዓ 75 ክልቲኹም ሓደ ክትከዱ ትኽእሉን ማለት እዩ ኣብቲ ኢንዴክስ ስለዚ ንሱ እዩ እቲ ክስታይ ማርኬት ኢንዴክስ ኩሉ ግዜ ዋላ ማዕረን ተዝኸይድ ከማን ታክስ ኣድቫንቴጅ የብልካ ነቲ ታክስ ትኸፍሎ ኢኻ ኣይትኸፍሎን ኢኻ ክልተ መንገዲ እዩ ዘሎ ፅቡቅ ያ እስኪ ገለ ኣብ ብዙሓት ኣለኹም ኦንላይን ሕቶታት ተሊኩም ታንክ ዩ እስኪ ገለ እንተሊኩም ሳሚ ኩልኹም ጁልያት እንታይ ኣይላ ዘላ ኣብዚ ሃይደስ በለ ክትሓተም ትኽእሎ ኣየናይ ሄልት ኢንሹራንስ ኤንድ ላይፍ ኢንሹራንስ ዝበለፀ ካምፓኒ እያ ትብል ዘላ ኣጌስ ተረዲእ ክኾን ናይ ሎማዓን ትምህርትና ስለዚ ዋላ ሕቶታት ተሊኩም ሕጂ ፅቡቅ እንተዘይብልኩም ብብዙሕ ሕቶት ተሊኩም ኣብቲ ኢንቦክስ ተገይርኩምላ ካልኣይ መዓልቲ ዓዲምና ክነምፅኦም ኢና ብተወሳኺ ተተኻኢሉ ቁርብ ኣብቲ ኢንካማት ናይቲ ኣብቲ ዘሎ ህዝብታት እንድሕሪ ይከኣል ኮይኑ ማለት ክሳብ ክንደይ ክእቱ ይኽእል ሓደ ሰብ ሓደ መዓልቲ ዋላ ፓወርፖይንት ጌርካ ለሰይ ኣነ እንድሕር ጆይን ገይረ ምሳኹም ሃው ካም ጀስት ፕሮዳክቲቭ ድዩ
وصيتاون نحر ذكال كوينه استاد تلكم ناتهم ابتي كلاس ناي بيراميد تلكمون تمراتي نتهزبي مرأنا تسرح ساير حاصل نبلنا لسين دحر ساير حاصل اوبر سرح نبلنا انت الناس 5 شح كتدخل غاش 6 شح تخيل خاندا بلنا نمهرومنا ابكم تريو مالتي سو كمزي عينات تلكم نقصالي حدا معلتون يو ويلكم حتى تلكم اسكي نخيد مو ومن تحركين خل فدسم ساعات قالنا حزنايم ساعات فرقن that was lovely صبو كلاسي نيرو قالن تلكم سامي بزحات والاتم انفسترون ابزلو باي ذا واي okay downside protection is helpful yes zero okay thank you نعم تحجز يا مسلني عودة so I think so حتى تلينا نخيد من البات اب فيسبوك زلو خاص بتي تطرحنا نريهم okay so كامباني قال منتات قال هيلث انشورانس يكون لايف انشورانس اوت كنت قرأت بتدل افتن كامباني تات كنملكت كله انتي انا نقبر كمت عنده زغلصنا فاينانشال سترينجز ناتن ادمناتن غزارسو تريدينج زبلالو ابتحتي كل غزي ابعال فوربس يوصي بيست ترم لايف بيست كمزي قال زبلالو حجي نحنا او كيكدنا خا انتي انا نقبر زلنا مجمرا تزدين مسفلتكو حجي ليفين بنفيت الله مش يبل كله كلن ليفين بنفيت دهبا حدا يكونن نحنا زبلت نبلونتا سغاب 9 ميتاويت سغاب 14 ميتاويت عامت ابغل كرونيك تيرمينال إلنس كون كله سغاب 100% لتدز بنفيت اكسس لتغبرو إنا زبلت كم زلو نفلطو مالتي زياده كم زلو فتي حجي 200 كلتن كامباني صلا مش ابانا لعل 77 زخنا سغاب 200 كلتن زخنا كامباني صلا نعها زبلت كامباني تولسي اتنعها زدليكا كابر زغبرلكاي سلازي بتي بقدام طرح ديكونا نبلو او وشتاتي حتى كونتنت نايت بوليسي سلادبل ايو جن مبزحتن زم سنه زلا ايريتد كامبانيسين ولا ببرايفت تمصينا حساتن زيرن ساتن كامبانيز بانا ملك يسرح بجروب نحنا بروكرسينا جروب اوف بروكرسينا نحنا نحزو برودكت يبلنا انا ايغزاني مش سيرفيسي هذا سيرفيسي نقبر لنا حجي ساتن جن 200 كلتن زخنا تكالات مشان الله كلن جن 150 عمت 300 عمت تقبل تكالاتي طب يا ثانك يو باي ذا واي تا عنت بزحاتكم هذا حن كلاي معلت بريك داون حسكم لنا تقربوهم نهجي داون عندك بريك داون هم اليوم كمزي انكامكم من تايم سلتي اتاويتات كندك كوميشناتكم ويزبل كاي جست سامبلات كامباين حساب كوميشن كونترات اللي خيت هو نحد سب انت دا 50 عرشي كقبر حجيزه حجي انا بعلي اوكي 100 عرشي قبر ترى حجيزه كندك ركب خل سقاب 970 قرش كخفل يخل مناتو ناي انشورانس كامباني اكفافلا هايلي بيد اندستري طرح سخانت هتقبر لك مناتو لايف تايم عاملهم كتكون يدم تلكارلو دتون 30 عام مسون كتكيدح ገንዘብካ ሞቢላይዝ ገሮም ንዓኸንታ ይብኻ ንዓም ታይረኽቡ ፈልጡ እዮም ኣፍታማት ትካላትዮም ንዓና ግን ምንታይ ንረኽብና መስልካ ኣብ ተቐዳሚት ዓመት ኣብ ፍሮንት ናይ ዓመት ኮሚሽን እዮም ድሁና ሕጂ እቲ ናይ ዓመት ኮሚሽን 970 ብሓንቲ ሰርቪሲ ሎማዓንቲ ዝህብኒ 970 ክኽፈል ይኽእል ማለት እዩ ሕጂ 1,000 እንድሕር ገይሩ ሓደ ሰብ እንታይ ማለት እዩ ሓንቲ ዜሮ ወስኸላ 9,700 ክኽፈል ይኽእል ማለት እዩ ሕጂ ዲፐንድስ ኣብቲ ፋሚሊ ዝሓገዝካ እዩ ፋሚሊ ስታቲካ ኣብኡ ይድኣቱ ማለት እዩ that's why ስራሕኩም ኣይትግደፉ ግን ምሳና ከም ሳይድ ቢዝነስ ራይዎ ኣብዚ ዝያዳ ከተእቱ እንድሕር ጀሚርካ ግን ግደፎ ናተይ ናይ ፖስት ኦፊስ ስራሕይ 2500 ናብ 2 ሰሙን እንድሕር ደኣ ተዋሂበ ኣብ ኢለይ ክንደይ ነት ትመፅእ መሲልካ ተቋሪፃ 800 ገለን ትመፃሉ ሰዓታት ኣላ ካብ 2 ሰርቲ ይኸይድ ማለት እዩ ብታክስ ከይበልኮ ሕጂ ብታክስ ብገለን ይቋረፅ ማለት እዩ ሕጂ ሓደ ሰብ ሓጊዜ ዋላ ኣብ 2 ወርሒ ሓደ ሰብ ከማን ሓጊዜ ሸቅርሽ ዝገብር ነታ ዝነበረት ንስራሕ ከኣልያ ክእለ ማለት እዩ ሕጂ ብሰል እንድሕሪናዮ ውሕድ ክኸውን ክእል ክኸውን መስለ ነትሰብ ሃይ ፍሪደም ግን 60 መዓልቲ ክንደይ ሰዓታት የትሰርሕ ነይረ ትልካ ግን መዓት ታይም ኣለኒ ነፍሰይ ክዓቢ ክመሃር ናብ ስድራይ ክሕልፎ ገልታት ገለ ተወሳኺ ሰርቪስ ክገብር ማለት እዩ ሕጂ እንታይ ብሎ your network is your net worth እቲ ናትና ምስ ሰብ ዘለና ርክብ ናብ ገንዘብ ንቕይረሉ ኣጋጣሚ ኢና ተፈጢርና ኣሎ ማለት እዩ احنا خا صبق ريليشنشيب علينا انتجريتي خلوك اطرح له قنوع تكون على كنسب كتحجز قدامነት عميل الك تخيطوينكا كل ጊዜ صبق نغريت برسنتج ግን ኮሚን 30 ጀሚሩ ስጋብ 81% ክትከፈል ትኽእል ካፕት ኮሚሽን ዋው
That's very good. Yeah, up to نري إن أبتم insurance ناي مكنا ناي جزا ناي commercial قلنا من الزبوها كتري أخلها خبط جنزب to break down لك by the way حتى فترة هلا على بقى let's say license هلو أنا أبدي أنا life insurance can have مسناي يتعسسر له مسناي commercial مسناي مكنا مس قلنا من is it just بينو رأس خالد رحيل رأس خالد life and health دي زبال سرح له تخليها سرح له قلها حجي كل تعينت سبات يوم زلونا قال يوم تسرح من الناس رحسي ويا بتزرع هو part time ويد ماني كم زي spare time جالس أنا بزح حبزي زي خط فايكل نيموني نبرهنا سيدي كا أنا أوكي سرح له تبلا سرح له you get 50% حدا على حنت نقرأ تنكف كان كوبجة كلايسنس مقبار you get 50% commission مالتي إذا حجي عبتا تحت ويتي level 30% غينوسي فركت سرح لها مالتي إذا بلاتفورم زي نماني عبيو ناتوم لايسنس ايجنتس ندعبيو ليدرز كوينومسي أبقوم 200 كلتا شح زخونو لايسنس ايجنتس ندعبيو كم جروب وجم بزح حزبك حجوز دليوها السخاء تي ريكروتين سايد ناتماس بيزنس بارتنر مركب كا غير كارما ملوك تحتال حجي in any way جنسب part time spare time ويك full time سرح perfect yeah كنت جدي وصل لايسنس إما لايسنس قد حسك كنت جدي أنا هل تسوون وسيلات لي 2 weeks okay بما ياخذ ركع بقى حتى لا أخوينه كيف كانوا نكو هل تسوون ورحي نولا كل تسوون مسرح كاملتي مستوى اوكي تسوون هيب كاجن دكتور مارتين كل تمعلتو تيوا صحاب كل تمعلتي توصل من قد يلن أنا أب كل تسوون يودي أمانتي زي الناس راحكو أبابور الناس نعكو كم زيرة نورمال فرق ساعات نراحو قلم مالتي ስለዚህ ብዙሓት ኣለኹም ሕጂ ንኣብነት ፍፅሙ ንሪኦ ኣለኹም እዚ ብዙሓት ፕሮፌሽናል ኣብ ሜዲካል ኣብ ካልእ ካልእ ዝሰርሑ ነበርኩም ሕጂ ዳርጋ እቲ ኣታዊኹም እዚ ዝሰርሕሉ ዘለኹም ሲ ካቨር ገይርዎ ኣታውስ ላይክ ፉል ታይምኩም ኮይኑ ኣሎ ስራሕ እዚ መስሊ ኣነ ፍፅሙ ፉል ታይም ንገብሮ ኣለና ናብኡ ንሰጋገር ኣለና ኣብ መጀመርያ ብዙሕ ዋጋ ንኸፍል ኣለና ብድሕሪኡ ግን ብዙሕ ነገራት ኣለና ማለት እዩ ኣብቲ ናይ ዌስት ኣፍሪካን ዝተሪእኻዮ ኩሎም ፕሮፌሰርስ ስራሖም ገሪፎም መፁ ኣለውና ፕሮፌሰርስ ማለት እዩ እቲ ናቶም ሰርክል ከንታይ እዩ ናይ ፕሮፌሰር ሰርክል እዩ ሕጂ ንሕና እንታይ ክንገብር ኣለና ነቲ ኮሚኒቲ ሊድ ክንገብሮ ተረኣ ኮይና እንታይ ዓይነት ሰብ ክመፅእ ኣለዎ ቅዲሙ ናብዚ ኣብኡ ቁሩብ ክንሓስበሉ ይግባአና ተዘይኮይኑ እስ ፕሮሚሲን ዝኾነ ባክግራውንድ ሃሊካ ብዘይገድስ ኩሎም ኣብ ሜዲካል ሕጂ ሓንቲ ክንሓስባ ዘለና ማለት እዩ ሓደ ሰብ ሲኤንኤ ነይሩ 30,000 ደእቱን ትረአ ነይሩ ኣብ ስርሑ ሎሚ ግን ኣባና 2 ሚልዮን ይገብር ትረአ ኣሎ ኮይኑ 2 ሚልዮን ክገብር ክንደይ ሰብ ሓጊዙ እንተነጊረካ بفلاي بزناتي كونترات مالتي 300 سبيل حجز مالتي رايو اب كنديك تقبرت دلي دحن يدفع عامتي 300 سبع حجزوس 3 مليون انت راجين 3 مليون سين 30,000 معلم سوسان شديشن عامت اب سرحي انا يلو فريحو اسير ريلاكتانت كوينو سكبتيكال كوينو اذا انا هو زلو اوفر تغديفوا ب 30,000 عنداتو 3 مليون كسرح سوسان شديشن عامت كوستلي يا أنا عمل جرو تاجرو نتسلي ترايو سوسان شديشن عمت كاب عدميون كاب عدمنا يولدون تاجر له ودو كمان بحجي سوسان شديشن عمت تتصنحيو أيكونن سوسان شديشن تصنح رايو جنريشنال ويلز دخف له كافت الأفريقيانس اللي بتي كستاينا بتي بيزنس opportunity بوينا very proud نخون مهناتو real business education حتى ما هذا الله سلازي سوسان شديشن عمت سيف كتقبل مالت ما قال كنا نيركاش I know so أتم I guess حدا معلت كاري أتيني بدخون الليكتشر أتم ويست كوا خبطن ويست أفريقيا كوا زخون ميليونيرات بتصح له مثلاً أتم إذا أنت قال الله عجبنا هو بزحات بتصح له ولا قطر زلهم 8 مليون earners علو شو عت زخونو لا حدا مليون جرام علو تم أستات شديشريم شو عت زخونو ها كلته 4 مليون 8 مليون أتاوخ قبل جمر له بي ام ولا بي مليون يا هو اير مالتي اير مليون كلا لا يكون انت متى وا what are you talking about مليون اير مليون اير حجرا ስለዝኾነ እንታይ እዚ ምንቅስቃሲ ሙቭመንት እዩ ጃስ ከም ስራሕ ገለልና ኣይንገልፆን ዓርያ ሓተት እዩ ኮሚትመንት ሓተት እዩ ዓቅልያ ሓተካ እቲ ስታይ ግን very simple easy way financial analysis تقبر وساني يقبر سب financial analysis تقبر وساني يقبر سب نفسه فليتوس فوسو يقبر مالتي perfect yeah capital نايت كامباني كندي بيلين كبابي خون مليو
ምክንያቱ ኩለን ካምፓኒታት እንደላ ኣብቲ ዌብሳይት እንድሕር እትዝህቦ ጥራሕሲ ክንደይ ብልዮናት እዩ ሕጂ ገለ ሰብ ምስታ ሕቶኻ እንታይ ይርዳእ እሳተንሲ ካበይ ምፃወት ገንዘብ ወይ ከዓ ስን ተወደቃ ከይብልካ ሓደ ሓደ እዋን ሕጂ there is concept of reinsurance ትበሃል ነገር ኣሎ መኪና ካመን እዮም እቶም ናትካ ናይ መኪና ንበሎ ሸልተር እዮም ንኣብነት ናተይ ናይ ሸልተርካ ናይ ባዕሎም ካልእ ኢንሹራንስ ኣለዎም ማለት ብሓፂ እቶም ካልኦት ኢንሹራንስ ከዓ ካብ ካልእ ኢንሹራንስ ሕጂ እንታይ እዮም ዝገብርዎ እቲ ኮንሰፕት ኦፍ ሪኢንሹራንስ ኣነ ናተይ ኢንሹራንስ ክህብ ከለኹ ከም ትካል ኮይነ ካብ ናይ ኦኬ ካምፓኒ ገለ ክፋል ንዓይ ኣብሎ ሕጂ እቲ ናቶም ናይ ሎ ኦፍ ላርጅ ናምበርስ ዝበሃል ነገር ሓደ ንሱ ካልኣይ ነገር ከዓኒ እዚ ዝብለካ ናይ ሪኢንሹራንስ ኮንሰፕት እንታይ ገብሩ ይሕግዞም መስለካ ኣብ ቢዝነስ ንክፀንሑ እዩ ትርፊ ገይሮም ኣብ ቢዝነስ ክፀንሑ 100 ዓመት ከምታ ዓንተ ዝበልኮ 85 ዓመት ትገበር ንዓይ ድቅድመን ትደኣ ኮይኑ ጉያ ሰብዚ ጥዕና ኣለዎ ፊዚካሊ ፊት ምሽ ሓቀይ ደንካ 100 ገለን ዓመት ኤጎን ዝበሃል ትካል ምርኣዮ ትሽዓተ ካብቶም ትሽዓተ ዓበይቲ ናይ ዓለምና ኢንሹራንስ ካምፓኒስ እዩ ኣብ ትሕቲና ንሰርሕ ኮ ትራንስ ኣሜሪካ ኣብ ትሕቲ እዩ ናቱ እዚኣቶም እዮም ሕጂ እንታይና ክንሪኦ ዘለና እቲ ናይ ኮንሰፕት ኦፍ ኢንሹራንስ ዋላ ፐርሰናሊ ክሰርሖ ትኽእል ኢኻ 500 ንኸፍል ኣለኻ ዲዳክትብልካ ይዕቢ ዓብያ ቢልካ ወርሓዊ ክቕንሰልካ እዩ ተንስትረፋ ኣብዚኣ እንዳቐመጥካየን ይዋህለላ ኣብ ላይፍ ኢንሹራንስ ሓደጋ ተጋጢምካ ዲዳክትብል ክትከፍለለኒ ኢኻ ተደይ ኮይኑ ግን ከዓብያ እዩ እዚኣ ኢንሹራንስ ካልእ ባዕላ ሓንቲ የብላ ያ ክንዛረበላ ንኽእል ኢና ካልእ መዓልቲ ስለዚስ ወድሓን ብደገ ቀሲልና ክንዛረብ ኦኬ ፅቡቅ ናይ ብሓቂ ደስ ይብል ኣብ ካልኣይ ግዜ እውን ሞር መብርሂ ክድልየና እዩ ብዙሓት ኢንቨስተራት እውን ኣብ ዝርኢ ኣለኹ ኮመንት ይገብሩ ኣለዉ ከም በዓል ሳሚ ካልእ ሶ ኣይ ሆፕ እንታይ እዩ ሓንቲ ካብዚኣ ኤማሎም ዓንቲ ዝበላ ተምሃር እዮም ዝብሉ ወለድና ተምሃር ተማሂርካ ዲግሪ ሕዝሞ ዲግሪ ሒዝካ ካቲ ዲግሪ እውን ሒዝናዮ ተምሃር ሞ ኣብል ስራሕ እዩ ግን እዚ ሾርት ወይ ዓይነት ሜላ ወይ ከዓ ኣማፃፃ እዩ ዝኸይድ ዘሎ ሕጂ ምስቲ ዕብየት ምስቲ ዘለናዮ ናይዚ ናይ 21 ክፍለ ዘመን ኢሉ ፅቡቅ መግለፂ ይህብና ዓንተቦ ስለዚ ካብ ጎፋንድሚ እውን ክንድሕን ሕዋት ጎፋንድሚ ርእስና ዘይከሕኩሓና ሰብ እውን የሎን ሶ ነብስና ንኩን ኣብ ፊክስድ ኢንዴክስ ዝበሃል ዘሎ እዚ ኩላዕ ክንጥምቶን ክንሪኦን ኤማ እንዲ ዕቕቢት ተኣሽሙ ሸር ግበሩልና እቲ ናትኩም ኮንታክት እንድሕር ከኣል ኮይኑ ብጣዕኹም ተልዩ ሶ ብቐሊል ክትረኽቦም ትኽእሉኹን እዚኣቶም ሸር ክገብሩልና እዮም ሶ ለሲ ፋይንድ ኣውት ዋን ባይ ዋን እውን ሓደ ብሓደ እውን ክምህሩና ይኽእሉ እዮም ሶ ሓደ ብሓደ እውን ንምሃር ኣሕዋት ንርኣዮ ምስቲ ግዜና ርኢና ምስ ካልእ ብዙሓት ኣለዉ ኣብዚ እውን ይርኢ ኣለኹ በዓል ኤደን እውን ቴክስት ይገብራ ኣለዋ በዓል ፍፁም ብዙሓት ግሩም እዮም ዘለዉ ብዙሓት ፕሮፌሽናላት እዮም ሶ ነዚኦም ነታባዓዮም ንሕግዞም ንነብስና ከዓ ንጠቐም ዳሰቐ ነቲ ኮሚኒቲና ከዓ ንጠቅም ማለት እዩ ሶ ሸር እንድሕር ጌርካለይ ኤማ ክንውድእና ብካልእ መዓልቲ ኢና ኣብዚኣ ክስታይ ኣበይ ከተዋለኒ ኣብዚ ኮመንትስ ዋላ ኣበይ ኣብቲ ቻት ፕራይቬት ኣብቲ ስክሪን ሸር ተጌርካ ኢፍ ዩ ከን ፕሬዘንት ኢልካ ስክሪን ሸር ተጌርካ ዋል ነታ ክስታይ ያ ኣነ ኣብ ደስ በለካ ስለለይና ተደልካ ሓሲበ ነይረት ናይ ክስታይና ናይ ዌብሳይትና Okay, yeah, I got it. I think so. I got it. Yes, let me do this. Yeah. After share, I said that I'm gonna share with them. I've chat say deal home. Genetics. Chat. Like كنا على تختار كالوت كمان ناتكم سد تولي هم تمام. No, I think so. Yep. زين عقبيت الشرع اللغة يا ما. ሶ እዝር ዘለና ናይ ዕቕቢት ዝርኢ ዘለኹ በዚ ተሌፎናን ህልዋ በዚ ኩሉ ነገር ኣሎ ኢሜላ ካልእ በዚ ክትረኽቧ ትኽእልኩም ኣብ ዳላስን ከባቢኣን ዘለኹም ካልእ ናይ ኤማ ኣበላ ትሕቲ ኣድያ ናይ ኤማ እውን ከነምፃ ኢና ኤማ ሶሪ ትርከበሉ ስቴት ኣበይ ኣገን ካሊፎርኒያ ያ ካሊፎርኒያ ከባቢኣ ኳስ ስቴት ዘለኹ ይፈለጥካ ንላስጋ no رسيع أنا تدنا قرن نخمكم إما نات كان ناي مش مهبن كاليفورنيا أنا دل كاليفورنيا يا so إما خا أبزي أنا هذله so was great ناي بحد ناي كل يوم قالوا إن حند سيد ملاب عارف تصم بتوح جروبات كنا مسرحوا سلازي حوات نزي أمر خبوهم نركبهم ببوجنا مالتي أنا كخاب كل تشن عصر تخلتن جميرة أمس أمز الرغب قات أمو خينو أي سجر كوانت هلاين دحين حدا مع التخسجرية مالتي so we love you thank you so much أبتمتون إرخبنا حنتين إشتى موسيقى I guess إما بلنا له أمود أتانا عاقبكم بقى أنا خن عطم عليتيو so
قورت كم ويا عن تبغى يا ما زبط ድምፂ የለን ድምፂ የለን ድምፂ የለን يما ድምፅ ላለ از گزیر آبیون آبی درایم جابل ناس آراد بود صحای فین لس بالای نادیون آبی از گزیر آبیون آبی درایم جابل ناس آراد بود صحای فین لس بالای ناديون عبي عيدك كسنا وقحو كيسبهم ناس مسي زك زي حلقي يبلن يوم لاسي فحالفك سكر لما تعيك نبار زك زي بريرو يديفنا يعزر عصاك السابت له عيدك من تنبار كله بجزي نكبر القاري لوز ندر مستحالة تمت حتى رواك نبر هيا هيا يهوى قبل التثناز جزي مسمى برناز مضطر عامت كليرو حدا رفتين مقبر يزين كلو زجزي نسرح له بصغري بتعري وسفري زجزير عبيون عبد كان يوم جاب الناس عرار بوت حي زين الاسكتاي ناديون عبد زجزير عبيون عبد كان يوم جاب الناس عرار بوت حي زين الاسكتاي ناديون عبد نقولوا بتلميق أنا خلون الصباح فكرنينا حليفو يقوي اللوت غواه تزناب زريبو كرت غصاب سسن بدا سيرو طيبكي تتاك فحاجر اخرك نصوحو تصباح لو من غيلو من سراح بتلومي وقيحون نخالة مالي نعامتات سعيبو أكفي ونعامي نلنا يا تريفو بمتاعي خطكا زقزي حليفو يريفنا يودا بتصبحنا من بعد بلومي وزجمر حبينا يلوم نكبر
عزك زينا بيونا بي يا يوم جاب الناس أراد بوتحاي زين الاسقنات نابيونا بي عزك زينا بيونا بي يا يوم جاب الناس أراد بوتحاي زين الاسقنات نابيونا بي دكسنا وجحو كيسبقنا زمسي زك زي حلافي يبلن يوم لاسي لحالفة تسقر لما تعيك نبار زك زي مريرو تريفنا يحسر عصاك السابت هلو اي دقا من تنبار كله بك زي نكبر القليلو زندر مستخالة تلبس حتى رواق تبر هيا هيا يهوى قبل الدفنا زقزي مسمن برناس غطر عامت قليلو حدا رفتي نقبر يزين كلو زقزي نسرح حلو بصغري بتعري وزفري هاي من الاسقلات نابيونا بي عراربوت حايري من الاسقلات نابيونا بي عراربوت حايري من الاسقلات نابيونا بي Wow, thank you. I زيان طبقتي موزيك. Okay, anyway, let me love it. كنت كمان لاينا زي ما سكا كاينا زي موزيكا. نايف فتصم سريدلنا لو شر. I cannot. فتصم انت اي خينا. أنميت كنيمة. ميت هذا اللحن. على فيسبوك جيرو أصله الله يتعاون. أقول يا خينا. Okay, let me grab from Facebook. Skip Facebook طلع. كده أنا عليه. Yeah, you're right. I found it in Facebook. Okay. comment إني رازني هو. Yeah. سيدي الله. مثلا. Yeah. Group the own. Oh, it's not found. سجاب نروح ده قالوا معلتي أبت كومنت ولا يقبله أو أبي هذا page not found لاتنا anyway thank you من عرفت مود أتاقل نجار تبلون تلك إما ويعقبت بقى تي موسيقى قرص أبي أحوات كلهم أبزي بزحات لهم أبتي تك بلا ونكسر موسيقى قدمت بالحريز ولا نستطيع على لنا خالقن كم زلوا صدقنا عينه نويحو بعقل خطري ويكا تسمعوا ده سبلنا was great presentation مالتي من عرفت إما قالت تبلون تلك مود أتا علىها ويعقبت بعبيو نعخا كاب سرعكا كاب بزنسكا كاب كله كاب سدراها قدم تاس ناي عرفت معلتها حين كاب زوعنا نزي جزيزي نخلو نخباتح تقبرك يعني لنا اوكي ما كم تخلو جزي تقبريو اب نزي ناي لايف انشورانس افلطو اب معباي تقبريو زلخ تعري ازي مسكن تم كالوت ناتناتيم ببوغنكم أبز اللهم تقبل اللهم بزح تبو نجار سلزخانة الدفؤلو بحبار كنا كنسرح كم زلنا أكلاو دلي بحفشة قنتم سمعتي تي حزنا زلنا ممكن أحكوا حتى حيزكم لما أنت ترح سمعكم وليكونه أمبو رأيه أبز اللهم هاجر كا انتاي كم يدي سرح ندابلكم كل جزء عري بمقبار كتقوتلو تسفى قبر مالتي بوغني كا أبز خانة ساعات زخانة أوان عامي دبلو عامي دخلوا كجبر دلوا الله في الفري مالت زيادة عبكمينا ناسنا علامة من قحق حتى مفتقرن مرد دعتها مفتقرن ممهاري مستمهارة كل سب بعلو زقابنا نجار سلا زخانة ندفع نجارات كله
ኣይግባእን ኣብ ኩሉ ግዜ ከዓ ቀዳምነት መረዳእታን ትምህርትን ጌርና ንሕርኬድና ክንዕወት ስለንኽእል እቲ ሰብና ንሓግዞ እዚኣ ክብል ንኽእል ስለዚ ቴንክ ዩ ፎር ዩር ታይም መምህር ደስ በለ ቴንክ ዩ ዕቕቢት ናይ ፍጹም ሸር ገይረልኩም ኣሕዋት ብዚ ኣላ ናይ ኣድራሻ ናይ ፍጹም ኩላ ዘማልአት ማለት እዩ ያ ጎህድ ሰሪ ዕቕቢት ያ ቴንክ ዩ ደስ በለ ኤማሃ ብጣዕሚ ኣዝዩ ስፍሕ ዝበለ ትምህርቲ ሂብካና ዳስዋይ ከዓ እቲ ካብ መቕድም መንቐድም ዝበሃል ነገር ኣሎ ዶ ካብቲ ሞር ኤክስፐሪንስ ዘለዎ ብዙሕ ዓይነት ኣፍልጦ ዘለዎ ድበልናየ ሰብ ክመፅእ ከሎ ዝያዳ ነቲ ሕቶታት እንዳተመለሰ ስፍሕ ዝበለ ክገልፀልና ዓደምና ከማለት እዩ ኣዝዩ ሰፊሕ ብጣዕሚ ክርዳእና ዝኽእል ቋንቋ ጌርካ ምኻ ስፍሕ ዝበለ ገሊፅካልና ቴንክ ዩ ብተወሳኺ እንታይ ክብል ደሊ እዚ ላይሰንስ ሒዝናዮ ዘለና ኣብ ስቴት ዝተሓፀረ ዘይኮነ ኣብ 50 ስቴታት ካናዳ ኤንድ ፓርታሪኮ ክንሰርሓሉ ንኽእል ስለ ዝኾነ ኤኒባዲ ኣብ ዝኾነ ስቴት ዘሎ ኮንታክት ክገብረና ይኽእል እዩ ብተወሳኺ ከዓኒ ልክዕ ከማና ኮይኑ ኤጀንት ከዓኒ ዳርጋ መብዛሕትና ተሓቲትና ንፈልጥ ኢና ኣይወሰናን ኢና እምበር ተሓቲትና ንፈልጥ ኢና መን ይሓቲትኩም ነይሩ ወይ ድማ መን ኣዛሪብኩም ነይሩ ኣብ ጎጎንና ደሎ ስለ ክንፈልጦ ንኽእል እዚኣ ከምዚኣ ሰሚዕና ያልና ትምህርቲ ሞኒ ከመይ እያ ኢልኩም ኣጥቢቕኩም ትሕተትዎ ማለት እዩ ሕጂ ንመን ኮኔክት ከም ትገብሩ ትፈልጡ ኢኹም ማለት እዩ ሕጂ ምክንያቱ ኣብዚ ላይቭ ብዙሓት ኤጀንት ይርኢ ኣለኹም ማለት እዩ ሕጂ እቲ ንመን ኮኔክት ክትገብሩ ከም ዘለኩም ፍጹም ኣማኒኤል ገለ ዘይኮነ እቲ ቀንዲ ኣፍልጦ ክንመሃር ስለ ዘለና ክሳይ ንኹን ማለት እየ ስለዚ ቴንክ ዩ ፎር ኤቭሪቲንግ ብጣዕሚ እየ ዘመስግነካ ደስ በለ ሓወይ ቀፅሎ እታ ቀንዲ ንምሃር እሞ ብሓንሳእ ንዕበ እዩ ኣነ ዝፈልጦ ድሕን ሼር ገይረ ካልእ ሞያ ዘለዎ መፅእ ሼር ተኸይሩ ብሓንሳእ ንዓቢ ኣለና ማለት እዚኣ ከዓ እታ ናይ እዚኣ ደላናት ካዮታይካ ዕላማስ እሳ ዳስዋይ ከዓነ ኩሉ ግዜ ዝከታተሎ ማለት ምክንያቱ ኣይጠቅም ዝበሃል ትምህርቲ የለን ካብ ምምሃርካ ወላ ሓንቲ ንኸስሮ ነገር የለን ሕጂ ኩሉ ግዜ ሓደ ከምዚ ዓይነት ኦፖርቹኒቲ ክመፅእ ከሎ ንርአዮ ሞ ትደልየና ተኮይኑ ወስዶ ኢና ድሕን ደልየና ኮይኑ ኣትሊስት ተማሂርና ኣብቲ ዘድልየና ንጥቀመሉ ማለት እዩ ስለዚ ቴንክ ዩ ኣዝየ ዘመስግነካ ምሸት ቴንክ ዩ በቃ በሉ ሰላም ክቡራት ተኸታተልቲ ሓበሻ ኤዱኬሽን ከምቲ ልሙድ እዚኣ ክንውዳእ ኢና ኣብቲ ዩቱብ ክንፅዕኖ ኢና እቲ ሙዚቃታት ኣውፂና ይቐኒየልና ክሳብ ሕጂ ዝፀናሕኩም ኣገስ ሎማዓንቲ ብዙሕ ኢሜል ብዙሕ ቴክስቲ ብዙሕ ብውሽጢ እውን ኣሎ ሶ እዚኦም ትሪኦም ዘለኹም ወርቂ ብሩር ኣሕዋትና ብዝተፈላለዩ ዓውዲ ከምቲ ንሕና ንብሎ በቲ ብዙሓት ኣለኹም ኣብዚ ርኢ ኣለኹ በዓል ሳሚ በዓል ማእከል ኩሉ ሶ ፕሊዝ ዲስ ኢዝ ጉድ እና ዓና እውን ፅቡቅ ኦፖርቹኒቲ ናይ ሓባር ስራሕ ናይ ሓባር ትምህርቲ ነቲ ሕብረተሰብ ንምምሃር ክሳብ ዝኾነ ክብረት ይሃበልና እማ ዕቕቢት ነቲ ሕብረተሰብ ድሒሩ ዘሎ ሕብረተሰብ ካብቲ ዓዘቕቲ ዘለዎ ንምውፃእ እዩ ስለምንታይ ሓደ ፃዕዳ ወይ ከዓ ስለምንታይ ሓደ ዌስት ኣፍሪካ ከማኒ ብፀኒሑ እማ ስለምንታይ ኣብ ደረጃ ዝበፂሑ ዋይ ኖት ንሕና ኦፖርቹኒቲ ንኩልና ዝምልከት ክሳብ ዝኾነ ንሕና እውን ንስርሓሉ እቲ ንብሎ ብዚ ሪል እስቴት ዶ ስታክ ዶ ኩሉ ዶ ኢንሹራንስ ንኩሉ እንዳሰርሕካ ክትከይድ ትኽእልካ ከም ዓቕምካ ክሳብ ዝኾነ ቢዝነስ ዝበልካ ልእበል ንዕበ ናይ ሓባር ክሳብ ዝኾነ ይቐኒየልና የማ ይኹን ዕቕበት ኣብ ካልእ ግዜ ረኸበና መዓልቲ ተወሳኺ ካብዚኣ ንእሽተይ ክነግረካ ኩሉ ግዜ ዓርቢ ኣለና ፕሬዘንቴሽን ኩሉ ግዜ ስለዚ ኩሉ ግዜ መፂኹም ክትከታተልዎ ከዓኒ ብክብሪ ንዕድመኩም ማለት እዩ ፅቡቅ ትብለና ዘላ ዓቕቢት ሓፍትና ዓርቢ ኩሉ ሻዕ ኣለና ዓቕቢት ፌስቡክ ኣለኩም ኤማ ናይ ፌስቡክ ናይ ዕቕቢት ናይ ኤማን ማለት እዩ ኣብኡ ዓርቢ ፖስት ይገብርዎ እዮም ኩሉ ሻዕ መፂኹም ኣብኡ ተኣሽሙ ክትከታተሉ ትኽእሉ ኢኹም ዓርቢ ትምህርቲ ኣለዎ ማለት እዩ ካልእ ላይሰንስ ኤቭሪዌር ኢላትና ዓንተቦ ላይሰንስና ኣብዚ ይኹን ዋላ ኣብ ካናዳ ይኹን ዋላ ኣበይ ክልከ ፖርቶሪካ ያ ዋላ ኣብኡ ስለዝሰርሕ ኣብ ኩሉ ስለዝሰርሕ ተኻፈልቲ ናይዚ ንኹን ቴንክ ዩ መዓልቲ